لجنك يجن كان لاسمك كل استقل لك أزلك استقل كل برك ولك يتكني كل لسان أنت وتعم لك عملك توجه جايز سنجس لك أنت لكل جالس قال كل هذا نفس جواكنا نبكى ما مهارن قدس ولد كان زي بلا أنت مسسوي تصلي كما جبل قدوس قدوس قدس እግዚአብሔር አምላክና ትነበርካ ዘለኻ ኩሉ ሕሊፍካ ድማ ንዘለዓለም ዓለም ትነብር ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለዓለም ዓለም ተመስገነ ይኩን ስለ ኣምላኽነትካ ስለ ፈጣሪነትካ ስለ ጎይትነትካ ስለ ንግስነትካ ስለ መለኮትነትካ ቅዱስ እግዚአብሔር ኣምላኽና ነኽብረካ ነመስግነካ ነገልግለካ ንግዛእካ ፍግም ኢልና ድማ ንሰግደልካ ሰዓት መዓልቲ ዝባረካልና ንስኻ ኸሙ ሰዓት ምሸት እዚኣን ሰዓት ዘለይቲ እዚኣን ድማ ባርኸልና ዓለም ሰላም ነዛ ዘለና የሃገር ሰላም ሃገርና ንህዝብና ንጎረባብትና መንጎና ሰላም ሃበና ጾምና ባርኸልና ቀድሰልና ነቦታትና ነቢያት ከም ተቐበልካሎም ንዓና ድማ ተቐበለልና ቅዱስ እግዚአብሔር ኣምላኽና ብሕማም ዘለው ፈውስልና ብሓዘን ዘለው ፃናናዓልና ተጨኒቆም ዘለው ርህወሎም ጠሚዮም ፀሚኦም ዘለው ንስዓዮም ብስጋ ብነብሲ ተኣስር ብትሓዮም ፋሕ ዝበሉ ድማ ኣክቦም ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና ኣብ ሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፈቃድካ እንታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበድሉና በደሎም ከም ዝሓደግናሎም በደልና ንኣንሳና እንደገልና ኣብ ክፉ ኣድኽነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ ወእግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ከደንግል ይኺ ብስጋኹን ደንግል ይኺ ኣደ እግዚኣብሔር ፀባኣት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብረክቲ ይኸይፍለክ ክርስፎም ብርኺ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍቶ ወድኸ ኢየሱስ ክርስቶስ ምንታና ምሕረት ለመንልና አሜን። ፍትሐዊ ስረ እግዚእነ አምላክን ሙዳነ ኢየሱስ ክርስቶስ ካን ሊቀቃና ስራይ ኃጢአት ደምሳስ ያበስ ወልዱ ለብሩ ከሻቴ ብርሃን አንቱማ አብየ ቅናት ወይ ዲያቆናት ጡራን ሰርጎ ህጻናት በበስምክም ክንፍታኖን ፀሓነ ይረስዮንስ ክልዋን ሰማያት ዚዮ መሐረነ ክርስቶስ መልዓ ሰርተ ኸልተ ዚዮ መሐረነ ክርስቶስ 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 ከምኡውን በእንተ እግዝእትነ ማርያም መሐረነ ክርስቶስ መልዓ ሰርተ ኸልተ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ ክርስቶስ እዛ ሰዓት እዚኣ ምንባር ስጋ ጎይታና ኢየሱስ ክርስቶስ ኣብ መቃብርን መፈፀምታ ሰዓት መዓልትን እያ ከምኡውን ድቃሳ ምሳል መስሎ ዝኾነ ከም መወዳእታ ግዜ ዕድመ ሰብ ትቁፀር ናይ ምስጋና ጸሎት ሰናይ ነገር ንገበረልና ይቅረብሃል እግዚኣብሔር ኣቦን ጎይትና ኣምላኽናን መድሓናን ኢየሱስ ክርስቶስ ነመስክነሎና ሰዊረናን ረዲኡናን እዩ ሓሊውናን ኣቕሪብናን ተቐቢልናን ተማዕቕበናን ኣጽኒዕናን ክሳዕዛ ሰዓት እዚኣ እውን ኣብፅሕና እዩ እጆም በዛ ቅዱስ ስዕለት እዚኣን ብኩሉ ዘመን ሂወትናን ፍጽም ሰላም ክሕልወና ኩሉን እግዚኣብሔር ኣምላኽና ንልምነሎና ወጎይታና እግዚኣብሔር ኩሉ ትሕዝ ኣቦን ጎይትና ኣምላኽናን መድሓናን ኢየሱስ ክርስቶስ ልዕሊ ኩሉ ግብርን ውሽጢ ኩሉ ግብርን መስክነካ ኣለና ስለ ዝተወርካናን ዝረዳእኻናን ዝሓለኻናን ናባኻ ስለ ዘቕረብካናን ስለ ዘውዓውካናን ዘፅናዕኻናን ክሳዕዛ ሰዓት እዚኣ እውን ስለ ዘብፅሕኻናን ነመስክነካ ኣለና ወጎይታ ይቕረበለልና ወመፍቀሪ ሰብ ስለ ዝንልምነካ ኣለና ካብ ምሕረትካ እውን ደሊ ኣለና እዛ ቅዱስ ስዕለት እዚኣን ኩሉ ዘመን ሂወትናን ንዓኻ ብምፍራህ ብፍፅም ሰላም ክንፍፅም ሃበና ኩሉ ቅንዓትን ኩሉ መከራን ሕቦን ጎድን ዝኾነ ኩሉ ግብሪ ሰይጣንን ምክርክፋት ሰባትን ምልዓል ፅላን ኦጎይታ ካባይ ኣርሕቅ ካብ ኩሉ ህዝብኻ እውን ኣርሕቅ ካብ ዙርያ ኣብዘዝ ዘለናዮ ቦታ እውን ኣርሕቅ ዝጠቕምን ዝሓይሽን ኣዘልና ተመነን ቅርቢትን ኩሉ ሓይሊ ሰላም ክረግእ ስልጣን ዝሃብካና ንስኻ ከማኸ ኩሉ ክፉ ኣድሕነና ባልሃና እምበር ናብ ፈተና ኣይተእትወና ሓደ ወድኻ ጎይታና ኣምላኽናን መድሓናን ኢየሱስ ክርስቶስ ምንቲ ፍቅሪ ሰብ ኢሉ ብዝገበሮ ምሕረትን ቅረታን ምሳኻ ማዕረ መሕቦም ዝኾነ መንፈስ ቅዱስን ምስጋራን ክብርን ፅንዓትን ብኡ ዘለካ ለምን ኩሉ ሰዓኒ ዘለዓለም ዓለም ኣሜን። ናይ ንስሓ መዝሙር 51 ወኣምላክ ከምሳልካ ምሓረኒ ከምቲ ዓብይ ርህራህካ ኣበሳይ ደምስስ ካብ ኣበሳይ ፀቢቅ ሓፀበኒ ካብ ሓጢአተዊ ናፅርየና ኣነ ኣበሳይ ይፈልጥ ኣለኹም ሓጢአተይ ኩሉ ግዜ ብቅድመ እዩ ብዘረባኻ ፃድቅ ፍርድኻ ንፅዖንካ ትርከብ ሰኣነ ንዓኻ ጥራይ በደልኩ ኣብ ቅድሜኻ ከይገበርኩ ናብ ኣበሳ ተወለድኩ ነይ ከዓ ብሓጢአት ጠነሰተኒ ንሓቃ ውሽጢኻ ትደልዮ ኣኹን ጥኦም መሃረኒ
من تغصر سمع الزاز رين نكبرت كسولو صبني فنزغت قد كاين عصم تحقوساس بعتان حقوسنا اسمعني كزغها بحاتياتي كولن بزلع بسايون دمسسو واملاخ صوري لب فطر اللي يصن منفسك او يحدث كاب قد كاي دربيني حقوس مدحان كامل سلي فقادنيا منفسون دغفن مقدخان مفرس عمرهم ايه حتى أنا بخاكم لسيو أملاك مدحاني كاب عدادم أنك فني لساني صدقها للكتب للو يا قويتا في مسكانا خنقرس خنا فريك مسوات بها بلكاني انت زي كونس من قرب كل كانري مسوات مرارايت وغني خا مسوات املاك سور منفسي واملاك نسورن كتكتن لبايت نعوني خا نصيم صقها سناي غبرلا مكاتيات يرشالم لدا شو مسوات صدقي بزحر مسواتي بمل مسوات بحق بلكايو شو عم مسوي خا راح قرب الكايو هاليلويا صلت كزي دقاسن كرسن غسين املاكين مسكانا قربلو حتياتي كحد قال لك المنو على هوت يسمع لنا أبي دكتور مزامر تعدلوا لنا. الله يبنا سيهم مزمور 130 أبوي مرقيتا 130 حدن لولا 132 دكتور كفلة 133 مولو 234 أبوشي 237 سمنيت 240 حد 238 أبونا 240 حدن لولا 240 كلتن دكتور كفلة 240 شدشتن تمنيت 240 شعتن أنا خم بباي 240 شمونتن أبونا نبا على هوت يسمع لنا أبي دكتور مزمور داويت 240 شمونتن هاليلويا نእግዚአብሔር ካብ ሰማያት አመስግንዎ ኣብ ኣርያም አመስግንዎ ኩልኹም መላእኽቱ አመስግንዎ ኩልኹም ብዘለኹም ሰራዊቱ አመስግንዎ ኣትን ፀሓይን ወርሕን አመስግንኦ ኣትን ብርሃት ከዋኽብቲ አመስግንዎ ኣቱም ናይ ሰማያትን ኣብ ልዕሊ ሰማያት ዘለኹም ማያትን አመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ ንዘለዓለመ ዓለም ኣቆሞም ዘይሓልፍ ሕጊ ኣሃቦም ንእግዚኣብሔር ካብ ምድሪ አመስግንዎ ኣቱም ገበላት ባሕርን መዓምቑን ኩልኹም ኣቱም ሓውን በረድን ኣሳሒታን ግመን ቃሉት ተስልጥ ህቦብላን ኣቱም ኣኽራንን ኮረቢትን ኩልኹም ፈረይታ ኣዋምን ጽሕድታትን ኩልኹም ኣራዊትን ኩላትኩም እንስሳን ለመም እትብሉን ነፈርታ ኣዕዋፍን ነገስታት ምድርን ኩላትኩም ኣሕዛብን መሳፍንትን ኩላትኩም ፈረቲ ምድርን ኣግባዝን ጎራዝትን ዓበይቲ ምስ ንኣሽቱ ስም በይኑ ልዑል እዩ ግርምኡ ኣብ ልዕሊ ሰማይን ምድርን እሞ ንስም እግዚኣብሔር የመስግንዎ ንህዝቡ እውን ቀርና ኣልዓለ ስለዚ ኩሎም ቅዱሳኑ ደቂ እስራኤል ዝቐርቡ ህዝቢ የመስግነሎ ሃሌሉያ آمين هللويا قدوس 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 እግዚአብሔር ጸባኦት ፍጹም ምሉእ ሰማያቶም ድረ ቅዱሳት ስብሐቲከ ወንጌል ሉቃስ ምዕራፍ 2 ካብ ቁፅሪ 25 ክሳብ 32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ ዝጻድቕ ንኣምላኽ ዝፈርሕ ምጽናዕ እስራኤል እውን ጽበ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚኣብሔር ከይረአዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቕደስ መጸ ወለዱ ነቲ ኢየሱስ ህፃን ከም ስርዓት ገብሩሉ ምስኣተው ስምዖን ድማ ዓቢዳ ሓቑፎ ንኣምላኽን ከምዚ እናበለ ባረኾ ወጎይታይ ነቲ ናዛ ምግላፅ ብርሃን ህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንተይ ካብ ረኣያስ ሕጂ ከምቲ ዘረበኻ ንባርያኻ ብሰላም ተፋንዎ ኢኻ በለ ምስጋና ንእግዚኣብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና ምሴር ኣቦኻን መንፈስ ቅዱስን ሎምን ኩሉ ሰዓት ንሰግደልካ ኣሎና ኣሜን ክፍልታት ጸሎት ክፍልታት ጸሎት ዶክተር ክፍለ እነሆ ኣብ ቅድሚ እቲ ቁኑዕ ፈራዲ ክቀውም ተዳልየ ኣለኹ እቲ ኣብ ምግጋይ ዝሓለፈ ዕድመይ ንኹነኒ ንፍርድን ብቑዕ ስለ ዝኾነ ብብሕዝሒ ሓጢኣተይ ርዕድን እንቅጥቀጥን ኣለኹ ግንከ ነፍሰ ገና ኣብ መሬት ነብሪ ካብ ሃለኹ ዝተነስሒ
ምክንያቱም መሬት ኣብ መቃብር ኣይውድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ድቃስተይኪ ተንሲእኪ ናብ መድሓንኪ ብንስሓ ኦ ኣምላኸ መሓረንን ኣድሕነንን እናበልኪ ተማሕፀኒ ስብሃት ለኣብ ወወልድ ወመንፈስ ቅዱስ አሜን። መዋል ሰብ ዘይውዳእ ሉላ ኧረ ከመይ ኩላትኩም መዋዕል ሰብ ዘይውዳእ እዛ ዓለም እዚኣ ከዓ ንዘለዓለም ዝነበር እንታት ዝኸውንስ ነፍሰይ ንጡር ዝኾነ ምክንያት መሃለወኪ ነይሩ ግን እቲ ፅዩፍ ዝኾነ ተግባርክን እቲ ሕማቅ እከይን ኣብ ቅድሚ እቲ ሓቀኛ ምስ ዝቕላዕ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልትነት ከዳዕን ስጋኺ ኮለኺ እንታይ እዩ እቲ እትህብዮ መልሲ ኦ ክርስቶስ ኣምላኽ በቲ ኣዝዩ ዘፍርሕ ፍርድኻ እስንብድ ነቲ ዘለዓለማዊ ፍርድኻ እንብርከኽ በቲ መለኮታዊ ንፅብራቕካ ብርሃንካን እንቅጥቀጥ ኣለኹ ኣነ ሕሱም ድኑስ ኣብ ዓራት ተደቂሰ ዘለኹ ኣብ ሂወት እውን ዘይግዱስ ዝኾንኩ ናይቲ ተቐባሊ ቀረፃብነት ብምውሳድ ኣፍ ልበይ እንዳወቃዕኹ ኦ ኣምላኽ ኣነ ገበነኛ እየ እሞ ይቕረ በለለይ እብል ኣለኹ ይዘልፈኒ ወዘልፈኒ ወለዓለም ዓለም ኣሜን አሜን። ኦ ንጽሕቲ ድንግል ሙሉእ ጥዕመከ ድያ ትምኒት ሙሉእ ጥዕመከ ድያ ኦኬ go ahead عيدكم كلكم Very good. تمني دي هالكا دكتور ولا لا ሙሉእ ኢለ ንሙሉእ ዘይሰማዓትን ስለ ዝመሰለኒ ናባክ መፂ ንጽሕቲ ድንግል ነባርያኺ እቲ ቕልጡፍ ጽላል ረድኤትኪ ዘርጊሕክ ነቲ ኣብ ህልናይ ከም ማዕበል ትቃማጠል ክፉእ ሓሳባያት ካባይ ያርሕቕዮ ነታ ሕምምቲ ነፍሰይ ብኸንቱነት ኣዝዩ ሓላዋታ ጠፊእዋ ኣሎ እሞ ናብ ጸሎትን ንቕቓሕን ኣበግስ እያ ምክንያቱ ንስኺ ከኣሊትን ምሕረት እትልምን ኣላይትን ኣደን ኢኺ ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋ ኢኺ ኣሜን አሜን። ኦ ጌታ በዛ ላይ እዚያ ትምኒት እሺ ሕሜም ሲሆን መስከን እታ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና ኦ ኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካ እውን ንዘለዓለም ክብሪ ዝመልኦ እዩ ኣሜን ኦ ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና ዕዒንቲ ኩሉ ንዓኻ ይፅበያ ኣለዋ ንስኻ ከዓ ኣብ እዋኑ መግቢ ትህቦም ኦ ኣምላኽናን መድሓኒናን ኦ ተስፋ ኩላ ወሰናት ምድሪ ስምዓና ኦ ጎይታ ንስኻ ኢኻ ካብዚ ዓሌት እዚ ንዘለዓለም ተድሕነናን ተዕቁበናን ኣሜን ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ ኦ ጎይታ ብሩኽ ኢኻ እሞ ሓቅነትካ ረድኣኒ ኦ ጎይታ ብሩኽ ኢኻ እሞ ክብርኻ ብርሃለይ ኦ ጎይታ ምሕረትካ ንዘለዓለም ይንበር ኦ ጎይታ ንዓይ እንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለዝኾንካ ኣይትንፀገኒ ኦ ጎይታ ንዓኻ በዲለ እሞ መሓረኒ ንነፍሰይ ኣድሕና እናበልኩ እፅሊ ኣለኹ ኦ ጎይታይ ኣባኻ ተወኪለ ኣለኹ እሞ ኣድሕነኒ ፍቓድካ ክገብር ከዓ መሃረኒ ንስኻ ኣምላኸይ ፈልፋሊ ህይወት ኢኻ ብብርሃንካ ድማ ኢና ብርሃን ንርኢ ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቁኑዓት ልቢ ትምፃእ ፀጋን በረኸትን ምስጋናን ብሓቂ ናትካ እዩ ኦ ቅድሚ ዓለም ዝነበርካ ንዘለዓለም ትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሰዓት ንዘለዓለም ኣሜን ኦ ልዑል ጎይታ ኦ ልዑል ጎይታ በኣኻ ምእማንን ንስምካ ምዝማርን ሰናይ እሞ ምሕረትካ ኣብ ፀጥጥባሕ ሓቅነትካ ድማ ለይትለይ ክዘንቱ ውዳሴ ስሉስ ቅዱስ አቦይ መልጌታ
ኣራይ ስለ ቃላቱ እግዚኣብሔር ዝተመስገነ ይኹን። ቃል ህይወት የስማዓልና። ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦኡ ዝተቐመጠ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽእ ጎይታ መሓረና። ምስጋና ንኣቦን ንወድን ንመንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም ኣሜን። አሜን። ኦ ስሉስ ቅዱስ መሐረና፣ ኦ ስሉስ ቅዱስ መሐረና፣ ኦ ስሉስ ቅዱስ መሐረና። ኦ ጎይታ ኃጢአትና ሕደገልና፣ ኦ ጎይታ በደልና ይጸጽበልና፣ ኦ ጎይታ አበሳና ይቀርበልና፣ ኦ ጎይታ ንሕማት ካብ ፀሓዮም ማመት ቅዱስ ሚካኤል ካብ ፈውሶም፣ ኦ ጎይታ ነቶም ዝሞቱ ቦታትና ነዴታትናን ኣሕዋትና ንሓትናን ከዓ ነፍሶም ኣዕርፈው ካብ ሓጢአት ንጹህ ኮንካ ጎይታ መሐረና፣ ኦ ካብ ሓጢአት ንጹህ ኮንካ ጎይታ ርድአና። ልማንና ከዓ ተቀበለልና፣ ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። አሜን። ኦ ጎይታ መሐረና፣ ኦ ጎይታ መሐረና፣ ኦ ጎይታ ባረኸና፣ ኦ ጎይታ ብቁዓት ግበረና። ምስጋና ከምዚልና ክንጽልብ ሰማያት ክንብር ኣቦና ስምካ ይቀደስ፣ መንግስትኻ ትምጻእ፣ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኩን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ንዕሰና ንድግልና ኣብ ክፉ ኣድሕነና እምበር ኣብ ፈተና ይትእትወና። መንግስትን ኃይልን ክብርን ዘለዓለም ናትካ ኢማ ኣሜን። ኦዝትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ውሕልናኸ ድንግል ኢኺ ብስጋኹ ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ከዓ ንስ ብርኽቲ ኢኺ ፍረ ከርስኹም ብሩኽ እዩ። ኦ ምልዕተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን። አሜን። ምስጋና ቅድስት ድንግል ማርያም ኦ ቅድስት ምልዕተ ጸጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢአትና ፍሓድገልና ናብ ፍቁር ወድኺ ጸሎትና ዓርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዘወለድክልና ቅድስት ድንግል ሰላም ንብለኪ። ንሓጢአት ነፍስና ሓዲጉ ምሕረና ናብ ጎይታ ተእለምንልና። ኦ ቅድስት ድንግል ማርያም ወላዲት ኣምላኽ ንዘርኢ ሰብ እምንቲ ወላዲት ናብ ወድኺ ናብ ወድኺ ኢየሱስ ክርስቶስ ብሕድገት ሓጢአት ክጽገወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዘወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ተኣምነት ኣማላዲት ኃጢአትና ምእንቲ ክሓድገልና ተዘከሩና። መእተዊ ጸሎተ ሃይማኖት ሉላ ላሚት ከዘለኽ ትዛረብ እንተሊኸ ሃራይ ሙሉ ኣለኹ እተው ጸሎተ ሃይማኖት ወኣደ ሓቀኛ ብርሃን ነኽብረኪ። ኦ ቅድስት ድንግል ወላዲተ ኣምላኽ መድሕን ዓለም ስለ ዘወለድክልናን መጺኡ ከዓ ንነብስና ስለ ዘድሓነናን ነመስግነኪ። ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሓዋርያት ሞገሶም ንሰማዕታት ተኽሊሎም ንጻድቃን ዕልተኦም ንቤተ ክርስቲያን ጽንዓት ንሓጣኣን ሕድገት ብሓደ ዝመለከቱ ስሉስ ቅዱስ ንበስር ንሰግደሉን ንኽብሮን። መእተዊ ናይ ሃይማኖት ጸሎት ኦ ጎይታ መሐረና በልዮም። ኦ ጎይታ መሐረና፣ ኦ ጎይታ መሐረና፣ ኦ ጎይታ ባረኸና። ኣሜን። ናይ ሃይማኖት ጸሎት ዶክተር ክፍለ ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚኣብሔር ኣብ ንኣምን። ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ወልደ ኣብ ዋሕድውን ንኣምን። ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ
ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የለን። ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘመን ጴንጠናዊ ጲላጦስ ምእንታና ተሰቅለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሞታት ተፈልዩ ተንስአ፣ ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንህያዋንን ሙታንን ክፈርድ ብኽብሪ ክመጽእ እዩ። ንመንግስቱ እውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን። ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት ንኣምን። ትንሣኤ ሙታንን ንዘለዓለም ዓለም ዝመጽእ ህይወትን ተስፋ ንገብር። ኣሜን። ኦ ጎይታ ጸሎትና ሰሚዕኻ ኃጢአትና ሕደገልና። ክርያላይሶን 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 ቅዱስ ቅዱስ ትምኒት እሺ ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስኻን ሙሉኣት እየን። ኦ ንኩሉ እትመልኽ እግዚአብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓይልታት ምሳና ኹን። ምክንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሓደር ንበደልና የቕሬታን ምሕረትን ግበረልና። እቲ ብድሌትናን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውሩን ጉህድን ዝኾነ ኃጢአትና ምእንትቲ ኣብ ልዕሌና ዝስመ ቅዱስ ስምካ ኢልካ ኦ ጎይታ ይቕረበለና። ኦ ጎይታ ከም ምሕረት ካልእ እምበር ከም ተግባርና ኣይኹን። كم مهرتك وكونك بكيت أملاكنا وأرضك مع أسعاني بك من رتك وأقبك ወጎይታ ብቕዓት ግበረና ምስጋና ከምዚልና ክንፅልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና እንደገልና ክፉእ ኣድሕነና እምበር ኣብ ፈተና ኣይተእትወኒ መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን
وزتي مريم بناي قدس جبريل ملا سلام لك له لنا خدنجلي خي بسغاهون دنجلي خي دجابير صفات قويتا سروي سلام لك له سركان السبرختي خي فركرس بمرخيو وملتا سقا جابير مساقيو وفست دس بالكي يتناصر لنا نفت ودخي يسكرسوس من تانا محرت لمن لنا امين نين السحات خلوت او قويتا إذا أبزا مع تزي أب كلمة خابتك باركم بقال حسابهم بكل واسطة نازحت عنايو سخار روحون ما بقرصبن سبزغون كا انت تقدس مكالكا تعرقنا خدقلنا وأملاك سلام كن حدر سلامات بيتابنا أبزانا يدكاس قزينا خاب كل چنكت ناس أكبرنا كاب كل خفاتن كاب كل فتنات سلام كحلونا خانا سلام ملاك هلا خلنا سنقام برهرانت ما تقرصب دخوني هذا ودخا قويتنا أملاقنا مدحنا يسكر سوس اتبون مسؤون كبرن وداسين قرمان زلوكا معرفة مزغون وهايوت منفس قدس مسكانا يقباكا الجن زل علم امين نحن بسوكف ساعات صلاه وقويتا محرنا محرت كونا بزحنا وابن بسوكف ساعات انجزينا بسماينا مدرن خبرت سجد الكا كرسوس من املاقنا وعنا ويحت عقسم بزح مراتن سنات ملاخان روحنا طبعا زقدم يوم حتى تنياتات محر نحات بن الساعات مريس بهوت كنبرن برماتو زي تدلي من تصب يوم زلو تسفى سمايات كرهبو كلهم نابدحنا تتقدم وقيت أبدا ساعتي أنا كل ساعتات لما أنا نتقبل وتناك أنا علنا تأزازات كان قبر مرحنا نفسنا قد السجانا حساباتنا ننسى تمنيتنا ونسمى رحمامنا فوش حتياتنا حدا قلنا كاب كل خوف حزن سكيات برد عنا ولونا نكون قبو دسان بلاغ تخلونا نودت منات كان من رحمنتي نابت زي مرمرن زي وشان فتات كهم بس حد لنا إسخان زال العالم بروقي قائمين أوغويتا وقعات برنا مسكانا خمزيلنا خلص سمايات نبرابونا سمك يقدس منقصات نساء وقد كان تاب سماي كم ودما مدريكون على تنجرانا لما هبنا نانز ودولنا بدلهم كم زحدقنا لهم بدلنا نفسنا دقلنا وفاد احنا ننبه رفتنا يتتونا منقصن حيلين كبر النزل علم نتكاي ما امين وزتي مريم بنا قدس جبريل ملا سلام لك له احلنا خدنقلي خي بسقاخون دنقلي خي عدي جابير صباط قويتا سراوي سلام لك له الشغي كابعن السبرختي خي كرسفهم برخيو وملتا تصقا جابير مساخي وفسه تدس بالكي حتياتنا سريلنا نفت ودخي يسوس كريستوس منتانا محرات لمن لنا امين الهوت يسمع لنا تسألي صلوت تمهللنا يمهللا كله بكرم እግዚአብሔር عريقو مع تزورر محرات زورر يقبرلنا كلهم حزب እግዚአብሔር ناس قدس بيت خريستيان تهبو نايسولوس أولا تسركن كمون تمرت هايمانة أبو نمكتتال قزيخمن سراحكم وهاهدكم بانك عدوون بتبعاتن تكاتات الوزر لهم اتخصاب الساعة بدحان السلام عكيبو بس قدسا قلقلوت كن الرخب سناي فقاد زخون لنا لولا بحري فتارينا أملاك قدسان ناي بحر مسقانا يبصحيو نقول لهم كعات زري እግዚአብሔር تبحبو زريس يتصادقان أثبتوا تان خفلكم تبل قدس بيت خريستيان نقول لهم بس ساعات زي أبسببا أبسقم أبشقر نزلو رهوا سلام قسانت عرفتي هبهم عبيت مأسرت نزلو مصاحرة يفترلهم بموت سقان استفلينا قنت من قسى سميات يوارسهم أمرير حاذا نزلو خاد بس قدسان يدبسهم نقول لهنا هذا استعلا عمره يبو موداتنا يسبق لنا كم فقاد እግዚአብሔር أبز حلفة جزينا هيمانة أبو معرف عسرتو تشعته كاب حدا كساب عسرتو تشعته إلى بس هنا لومي هيمانة أبو معرف عسرتو تشعته خاب كزري عسرة إنا خنجمر قدامي أبو كزري عسرة أبونا بملاك سلام مثالي سلمون معرف عسرتو شوعته كاب حدا كساب عسرتو كل تزلو نباب قصر عسران تا يزبل كم تا قديمنا زبلنا يو ولد تولد دعنبر فطر يكونن انتي دا ولد كم اب بقدمنا زنبرة قداماوي يو رايت مصحف مثاليه معرف 10 شوعته كاب قصر حدا كساب 10 وكلته كاب حرود زملኦ بيت مس قيقاس نقصتي قراس مسهلات تبلص لبان باريا
ንነውራም ውሉድ ይገዝኦ ኣብ ማእኸል ኣሕዋት ድማ ርስቲ ይካፈል መምከኺ ንብሩር እቶን ከዓ ንወርቂ እዩ ንልቢ ዝፍትኖ ግና እግዚኣብሔር እዩ እኩይ ሰብ ንመደለኛ ከንፈርፅን ይብሎ ሓሳቡ ድማ ነታ እከይቲ መልሓስ ይሰምዓ ንደኻ ዘባጩ ንፈጣሪኡ ይጸርፍ ብጎድኣት ዝሕጎስ ከዓ ከይተቐጽዐ ኣይተርፍን ንኣረገውቲ እቶም ደቆም ዘውዶም እዮም ንቆልዑ ከዓ ኣቦታቶም ክብረቶም እዮም ንዓሻስ ዓብይ ዘረባ ኣይመጠኑን ንመስፍን ደኣ ግዳ ሓሰውቲ ከናፍር ከመይ ኢለን መማለጃ እቲ እተቐበሎ ከም ብሩር ዕንቂ እዩ ኣብ ዝኸዶ እንተኸደ ይሰልጦ ፍቅሪ ዝደሊ ንበደል ይኽውሎ ናብ ነገር ዝምለስ ግና ንእሙናት ፈተውቲ ይፈላለዮም ካብ 100 ግርፋት ንዓሻስ ተግሳጽ ንለባም ዓሚቁ ይኣትዎ እኩይ ሰብ ዕልወት ጥራይ ይደሊ ስለዚ ጨካን መልእኽተኛ ይሰደሉ ዓሻ ብዕሽነቱ ካብ ዝጓነፈካስ ኮራኩራ ዘሕደግዋ ድቢ ክትጓነፈካ ተሓይሽ ቃል ህይወት ይስማዓልና ወትሪ 21 ሃብትና ሙሉእ ጥዕመት ክደኸውን ሕራይ ሃብትና ሙሉእ መዝሙር ዳዊት 33:56 ሃብትና ትምኒት ወንጌል ሉቃስ ምዕራፍ 1:35 ሃብትና ልኦላ ወንጌል ዮሐንስ ምዕራፍ 14 ካብ 15 ክሳብ 23 ሕራይ ኣቦና ኣበይ መልአከ ሰላም ሮሜ ምዕራፍ 8 ካብ 9 ክሳብ 11 ሃብትና ሙሉእ ቀዳማይ ቆሮንቶስ ምዕራፍ 2 ቁጽሪ 10 ኣቦና ኣበይ ቀይሽ ተስፎም ቀዳማይ ቆሮንቶስ ምዕራፍ 12 ካብ 1 ክሳብ 12 ንባብ ቁጽሪ 21 ከምቲ ኣቐዲሞም ብዛዕባ ኣብን ወልድን መንፈስ ቅዱስን ዝጸሓፉ መንፈስ ቅዱስ መንፈስ እግዚአብሔር እሞ ከምዝ ንኣምን ዘይተፈጥረ መንፈስ ፍጹም ጳራቅሊጦስ እዩ ኣነ ደ ሓቀይ هو نابغ إلا መዝሙር 33 ቁጽሪ 5-6 ጽድቅን ፍርድን ይፈቱ ምድሪ ብሳህሊ እግዚኣብሔር መሊኣ እያ ሰማያት በቃል እግዚኣብሔር ብዘሎ ሰራዊት እውን ብስትንፋስ አፉ ተጋብሩ ወዲ ያለሁ على هوت يسمع لنا ወንጌል ሉቃስ ምዕራፍ 1 ቁጽሪ 35 እቲ መልአኽ ከዓ መሊሱ መንፈስ ቅዱስ ክወርደኪ ሓይሊ ልዑል እውን ከጽለኪ እዩ ስለዚ ከዓ እቲ ዝውለድ ቅዱስ ወዲ ኣምላኽ ክበሃል እዩ على هوت يسمع لنا راي حتنا الأولى ربنا يوحنس ወንጌል ዮሐንስ ምዕራፍ 14 ካብ ቁጽሪ 15 እስካብ 23 መንፈስ ቅዱስ ክሰደልኩም ከም ዘተስተፈም እተፍቅሩኒ እንተኮንኩምስ ትእዛዛተይ ሓልዉ ኣነ ከዓ ነቦ ክልምኖ እየ ንሱ ድማ ንዘለዓለም ምሳኻትኩም ዝነብር ካልእ መጻናንዒ ክህበኩም እዩ ነቲ መንፈስ ሓቂ ዓለም ዘይትሪኦን ዘይትፈልጦን ስለ ዝኾነት ክትቅበልዎ ኣይከኣለክምን እዩ ንስኻትኩም ግና ምሳኻትኩም ይሓድር ኣባኻትኩም እውን ክነብር እዩ እሞ ትፈልጥዎ ኢኹም
أنا زختامات كنكم أي حدبكم من أباخاتكم كمت إيه قرب جزي عالم دقم أي كت رأيون إياه أي كترئينن إياه نسخاتكم جن كترئيني إيهم أنا هياو إيه أما نسخاتكم ون هياوان كتكونوا إيهم بتا معالت إتيا أنا أبو نسخاتكم كأ أبوي أنا ون أباخاتكم مهلاوي كتفلطو إيهم إتي تأزازاتي زلو أمو زحلو نسو إيو زفكرني نتي زفكرني دما أبو يفكرو إيو أنا ون أفكرو رأسي كأ إقلتلو إتي زي أسقرقارتي يهودا دما قويتا إتي رأسخا نعالم زي كونه نعانا تقلتلوس انتا إيوبالو يوسوس كامل لسلم زفقروني انت لو قالي يحلو إيوم أبو دما يفقرم نابقون نمت على أبو خا محدار كنقبر إينا الهوت يسمع لنا. آمين. بملاك سلامنا باهم. هره ملكت باولوس ناب سبرمية معرف شمانته كاب قطر 9 7 10 حدا نسغاتكم قنا منفس أملاخ حديركم انت أليس بمنفس انبر بسقا أيكونكم من زلخم إتي منفس كرسوس زي بلو ساب قنا نسو ناتو يكونن كرسوس أبخاتكم انت أليو إتي سقا بسرحات يات موت إيو إتي منفس قنا صلات صدقي هوت إيو ناي إتي نإيسوس كامبوتا زتنسى منفس أبغاتكم حديرو انت الليقنا إتنو كريستوس إيسوس كامبوتا زتنسى نسنة موات سقاكم باتي أبغاتكم حديرو زلو منفس غيرو هياو كغبرو إيو الهوت يسمع لنا. حتى نعملو ቀዳማይ ቆሮንጦስ ምዕራፍ 2 وزر عسرت ወደ 10 እቲ መንፈስ ግና ማዕሙ ኣምላኽ እኳ ከይተረፈ ንኩሉ ይምርምር እሞ ንዓና ኣምላኽ ብመንፈሱ ገይሩ ገለጸልና። الهوت يسمع لنا. أبونا بيكش تسفهم. ቆሮንቶስ ምዕራፍ 12 ካብ 1 ክሳብ 12 ኣሕዋተይ ብዛዕባ እቲ መንፈሳዊ ውህበት ግና ብዘይ ፍልጠት ክትኮኑ ኣይፈቱን እየ። ኣረማውያን ከለኹም ናብቶም ዓባሳት ጣዖታት እናተመራሕኩም ከም እተሰሓብኩም ትፈልጡ ኢኹም። ስለዚ ሓደ እኳ ብመንፈስ ኣምላኽ ዝዛረብ ኢየሱስ ርጉም እዩ ከም ዘይብል መንፈስ ቅዱስ ተመሪሑ እንተኮይኑ ከዓ ኢየሱስ ጎይታ እዩ ክብል ንሓደ እኳ እንተዘይኮይኑ ኢየሱስ ጎይታ እዩ ክብል ንሓደ እኳ ከም ዘይከኣሎ ኣፍልጠኩም ኣለኹ። እምበኣርከ ውህበት በበይኒ እዩ፣ መንፈስ ግና ሓደ ንሱ እዩ። ኣገልግሎት በበይኒ እዩ፣ ጎይታ ግና ሓደ ንሱ እዩ። ግብሪ ሓይሊ ድማ በበይኒ እዩ፣ እቲ ኣብ ኩላቶም ኩሉ ዝገብር ኣምላኽ ግና ሓደ ንሱ እዩ። ግናኸ ንነፍሲ ወከፍ ምግላፅ መንፈስ ንጥቕሚ ይወሃቦ እዩ። ንሓደስ ቃል ጥበብ ብመንፈስ ይወሃቦ እዩ፣ ነቲ ሓደ ከዓ ቃል ፍልጠት በቲ ሓደ መንፈስ፣ ንሓደ ግና እምነት በቲ ሓደ መንፈስ፣ ንሓደ ድማ በቲ ሓደ መንፈስ ናይ ምፍዋስ ውህበት ይወሃቦ፣ ንሓደ ከዓ ግብሪ ሓይሊ ንምግባር፣ ንሓደ ትንቢት፣ ንሓደ ምልላይ መናፍስቲ፣ ንሓደ በብዓይነቱ ዘሎ ቋንቋታት፣ ነቲ ሓደ ከዓ ምትርጓም ቋንቋታት ይወሃቦ። እዚ ኩሉ ከዓ ንሱ እቲ ሓደ መንፈስ ከም ዝደለየ ገይሩ ንነፍሲ ወከፍ ገግዲኡ እናመቐለ እዩ ዝገብሮ። ከምቲ ስጋ ሓደ ክነሱስ ብዙሕ ኣካላት ዘለዎ ብዘሎ እቲ ኣካላት ስጋ ከዓ ብብዙሕ ክነሱ ሓደ ስጋ ዝኾነ ክርስቶስ ከዓ ከምኡ እዩ።
على هو يسمع لنا وزري إسران كلتان بس إحنا لنا دكتور صقاب تعمكم دهون ماتيوس سلسة 15 شخص 17 شوعته دكتور صقاب أرى تمنيت حابتنا قدامي بيتروس معرف حاده كابت الشعاتة خصاب 10 وكلته حابتنا الأولى كلاي بيتروس معرف حاده قصر عسران حدن نباب قصر عسران كلتن حجز التسرعة أب نبيات حديرو حجز سرعة إغريتا حجز سرعة أب نبيات حديرو استزاربه نهواريات زمهاره ولد فصم سب بمخانو دما كم تسرعات أفلق يردانوس قبل علم دحانينا زورد إيوي نباهم أبي دكتور سقاب أرى يا بونا ኢየሱስ ምስ ተጠምቀ ብኡ ካብ ማይ ወፃ እነሆ ከዓ ሰማያት ተኸፍተ መንፈስ ኣምላኽ ድማ ከም ርግቢ ወሪዱ ኣብ ርእሱ ክቕመጥ ረኣየ እነሆ ድማ ብኡ ዝሰመርኩ ፍትዊ ወደይ እዚ እዩ ዝብል ድምፂ ካብ ሰማይ መፀ الهوات يسمع لنا حابتنا تمنيت እሺ ቀዳማይ ጴጥሮስ ምዕራፍ 1 ካብ 9 ክሳብ 12 8 9 ግን መሓስ ኣሎ هو صبوا الله كاب شو ما انت جمره ነዚ ከይረእኹምዎ እተፍቅርዎ ሕጂ እውን ከይረእኹምዎ ብኡ እተኣምኑ ዘለኹም ነቲ መደምደምታ እምነትኩም ንሱ ድማ ምድሓን ነፍሳትኩም ምስ ረኸብኩምዎ ብዘይንገር ክቡርን ሓጎስ ትትጎሱ ኢኹም እቶም ብዛዕባ እቲ ንኣኻትኩም እተመደበ ጸጋ እተነበዩ ነቢያት ብዛዕባ እዚ ምድሓን እዚ ደለዩን መርመሩን እቲ ኣባታቶም ዝነበረ መንፈስ ክርስቶስ ብስቃይ ክርስቶስ በቲ ድሕሪኡ ዘለዎ ክብርን ቀዲሙ ከም ዝመስከረ ነየናይ ወይስ ንኸመይ ዝበለ ዘመን ከም ዘመልከተ እናተመራመሩ ንኣኻትኩም እምበር ንርእሶም ከምዘየገልገሉ ተገልጸሎም እዚ እውን በቶም በቲ ካብ ሰማይ እተላእኸ መንፈስ ቅዱስ ገይሮም ወንጌል ዝሰበኽሎም ሕጂ ተነግሮም መልእኽቲ ናብኡ ክጥምቱ ይብህጉ እዮም الهوات يسمع لنا أنا ديبونا هو كلاي بيتروس معرف حدا قطر إسران حدا تنبيتس قدسات سابات إيوم بمنفس قدس تماريحهم كاب أملاح التزاربو أمبر كتو بفقع السب أيمتن الهوات يسمع لنا أبونا بيك أشتسفهم ماتيوس معرف حدا كاب 10 شمونته كساب 15 أبونا بملاك السلام لوقاس معرف حدا قصر 35 نباب قصر 23 ولد بزي زرع سباي بقبر منفس قدس كابزيتنا قدس دنجل مريم بحقي سجان منفسن تواهيدي إمو كم زينا نأمن بحلينا زت قبر أيقونن أبونا بغش تسفهم ماتيوس معرف حدا كاب فقد 18 ክሳብ 25 ልደት ኢየሱስ ክርስቶስ ከምዚ እዩ ኣዲኡ ማርያም ንዮሴፍ ተሓፅያ ከላ ከይተረኸቡ ብመንፈስ ቅዱስ ጠኒሳ ተረኸበት ዮሴፍ ሕፅያ ጻድቕ ሰብኣይ ነበረ እሞ ብሕቡእ ክሓድጋ ሓሰበ እምበር ክገልፃ ኣይፈተወን ንሱ እዚ ክሓስብ ከሎ እነሆ መልኣኽ እግዚኣብሔር ብሕልሚ ተረኣዮ ከምዚ ኢሉ ዮሴፍ ወዲ ዳዊት እቲ ሕፅይትኻ ማርያም ጠኒሳቶ ዘላ ካብ መንፈስ ቅዱስ እሞ ንምውሳዳ ኣይትፍራህ
ودخت ولد يا نسخة نهزبو كاب حقياتهم كنا قفهم يمو سمو يسوس كتسمي إخا إذا كله زي بذا كله إتي أبير بنبيه التزاربو كفتسم كونه كم زبل إنه دنقل كتأنس ودون كتولد يا سموها أمانيل كبلو يوم ترجمو أملاح مسانا أيو يسيف كاب دقاسو تنسيو ملاخ እግዚአብሔር كم عزوزو قبره نماريام حطيتو وسدا بخر ودا ساعه تولد كا ايفلطان سمو دما يسوس سميو الهوت يسمع لنا ወንጌል ሉቃስ ምዕራፍ قريته ناباهم يبنا زبغ الله ወንጌል ሉቃስ ምዕራፍ 1 ቁጥር 35 እቲ መልአክ አመሊሱ መንፈስ ቅዱስ ክወርደኪ ሓይሉ ልኡሉን ከጽልለክ እዩ ስለዚ ከዓ እቲ ዝውለድ ቅዱስ ወዲ አምላክ ክበሃል እዩ الهوت يسمع لنا قزري 24-25 موكسي بحنساب غير له أبانا أبي دكتور صقاب مزمور داويت 110 قزر 1 حبتنا مولو ماتيوس 10 كاب 10 شوعته خساب 10 تشعته حبتنا 8 قبر هواريات 1 كاب تشعته خساب 10 نباب قزري 24-25 كم زفصم سب كوينو نسب كدحن مكرا تقبله موت تقبر دما ابسالساي معالت دما كاموت تنسى ناب سمايات كاب بمسغانا عرقه مسملكوت حد هلاوي كوينو بحد هلاوي ابي منابو تقمته كلاي دما ابهياوانن متانن كفرد كمصيو ابي دكتور صقاب مزمور داويت معراف 110 قصر 1 أبيد ميتيهم زلهم أبي دكتور من البات سمعنا أنت اليوم ميت خوينا زادة صنع سوري ጎይታ ንጎይታይ ንጸላእትኻ መድገጽ እግርኻ ክሳዕ ዝገብሮም ኣብ የማናይ ተቐመጥ በሎ الهوت يسمع لنا ማቴዎስ 20 ካብ 17 ክሳብ 19 ኢየሱስ ናብ ኢየሩሳሌም ከይድይብ ከሎ ነቶም 12 ደቀ መዛሙርቲ ንበይኖም ናብ መገዲ ወሰዶም በሎም ድማ እንሆ ናብ ኢየሩሳሌም ንድይብ ኣለና ወዲ ሰብ ከዓ ንሊቃውንቲ ካህናት ጸሓፍትና ኣሕሊፎም ክህብዎ ሞቱ እውን ክፈርዱሉ እዮም ከላግጽሉን ክገርፍዎን ክሰቕልዎን ንህዛብ ኣሕሊፎም ክህብዎ እዮም ብሳልሰይቲ መዓልቲ ክትንስእ እዩ ስለኣላት ምስጋና ይቆም آمين ግብረ ሃዋርያት ምዕራፍ 1 ካብ 9-11 እዚ ምስ በለ ድማ እናርኣይዎ ዓረገ ካብ ዒንቶም ከዓ ደበና ተቐበሉ ንሱ ክዓርግ ከሎ ንሳቶም ከዓ ናብ ሰማይ ገጾም ከለዉ እንሆ ጻዕዳ ክዳውንቲ ተኸዲኖም ክልተ ሰብኡት ኣብ ጥቕኦም ደው ኢሎም ነበሩ እሞ ኣቱም ሰብ ገሊላ ስለምንታይ ናብ ሰማይ እናጠመትኩም ደው ኢልኩም ዘለኹም እዚ ካባኻትኩም ናብ ሰማይ ዝዓረገ ኢየሱስ ከምቲ ናብ ሰማይ ክዓርግ ከሎ ዝሪአኹምዎ ከምኡ ገይሩ ከዓ ክመጽእ እዩ በልዎም الهوت يسمع لنا نباب 26 حاونا دياقون ساميل إساس معراف 7 قصر 14 أدينا ممهر سارة إفيسون 14 نباب قصر 26 أتن والسن سب مخان تتغسلن أتن والسن سب مخانوز تتغسلن أملاخ صحافن مصحفتي خمس تفترة أبز الزاربالو عنقصات
اتنجر سب بمخانو زتنجره ፍጹም ኮይኑ ኢና እንረኽቦ። ኢሳያስ ምዕራፍ 7 ፍቅዲ 14 ስለዚ እግዚኣብሔር ባዕሉ ትእምርቲ ክህበኩም እዩ እነሆ ድንግል ክትጠንስ ወዲ ከዓ ክትወልድ እያ ስሙ ከዓ ኣማኑኤል ክትሰምዮ እያ። አለ ህይወት እንዴና መምህር ሳራ አቦይ መሪጌታ ሰላም ከመይ ውዕልኩም ቤተሰብ መድኃኔዓለም። ኤፌሶን ምዕራፍ 4 ቁጥሪ 16 ብዘሎ እቲ ስጋ ብደገፍ እቲ መመላገቢኡ እናተተሓሓዘን እናተኣሳሰረን ብመጠን እቲ ነንክፍሉ ተመደበሉ ግብሪ ብፍቅሪ ምእንቲ ክሃንፅሲ ካብ ክርስቶስ እዩ ምዕባዩ ዝርከብ። አራይ ቃል ህይወት የስማዓልና ቅሬታ አዴና መምህር ሳራ ኤፌሶን 4:11 ሶሪ በሓንሳብ ኣለዎ 11-13 ኦኬ ሕራ 16 ተመሲሉኒ ሕራ ኩላትና ናብ ህብረት እምነት ናብ ፍልጠት ወዲ አምላኽ ናብ እኩል ሰብኣይ ናብ ልክዕ ምልኣት ብንጽህና ክርስቶስ ክሳብ እንበጽሕ እቶም ቅዱሳን ነቲ ግብሪ ኣገልግሎት ንምህናፅ ስጋ ክርስቶስ ምሉኣት ምእንቲ ክኾኑ ኢሉ ንሱ ገሊኦም ሃዋርያት ገሊኦም ድማ ነቢያት ገሊኦም ከዓ ወንጌላውያን ገሊኦምን ጓሶትን መምህራንን ክኾኑ ሃበ። ቃል ህይወት ይስማዓልና አሜን። አቦና ብመልአከ ሰላም ቀዳማይ ቆሮንቶስ ምዕራፍ 4 ቁጥሪ 4 ክሳብ 6 ኣብትና ሙሉ ቀዳማይ ቆሮንቶስ ምዕራፍ 15 ካብ 16 ክሳብ 54 ቁጥሪ 27 ከም ብሓድሽ ብትንሳኤ ስጋ ንዘይኣምኑ ነውግዝን ንረግምን ንኩሎም ነቶም ኣቐዲሞም ንርክስቲ እምነት አርዮሳውያን ዝጽሓፉን ነዛ እምነት እዚኣ ንዘይኣምኑን ዓላውያን ረጊምና ኣውጊዝናዮም ኣለና። ኣራይ ካብ 3 ክሳብ 5 ሓደ እየን ዘለዋ ካብ 3 ክጅምር እየ። ቀዳማይ ቆሮንጦስ ምዕራፍ 5 ካብ ቁፅሪ 3 ክሳብ 6 ኣነ ግና ብስጋይ ርሑቕ ክነሰይ ብመንፈሰይ ምሳኻትኩም እየ ንስኻትኩምን መንፈሰይን ብስም ጎይታና ኢየሱስ ተኣኪብና ከለና ብሓይሊ ጎይታና ኢየሱስ እዚ ከምዚ ዝገበረ መንፈሱ በታ መዓልቲ ጎይታና ኢየሱስ ምንቲ ክድሕንሲ ንጥፍኣት ስጋኡ ንሰይጣን ክወሃብ ከም ምሳኻትኩም ኮይነ ድሮ ፈሪደ ኣለኹ። ሓበንኩም ፅቡቕ ኣይኮነን ቁሩብ ማይ ቢሑቕ ንብዘሎ ትቢሑቕ ከም ዘብክዖዶ ኣይትፈልጡን ኢኹም። ቃል ህይወት የስማዓልና ቀዳማይ ቆሮንጦስ ምዕራፍ 15 ካብ 16 ክሳብ 54 ሙታት እንተዘይተንስኡ ክርስቶስ እውን ኣይትንስእን ሙታት እንተዘይተንስኡስ ክርስቶስ እውን ኣይትንስእን እዩ እሞ ክርስቶስ ዘይተንስእ እንተኮይኑስ እምነትኩም ኮንቱ እያ ንስኻትኩም ግና ካብ ኣብ ሓጢኣትኩም ኣለኹም እምበኣርሲ እቶም ብክርስቶስ ዝደቀሱ ድማ ጥፉኣት እዮም። ኣብዛ ሂወት እዚኣ ጥራይ ብክርስቶስ ተስፋ እንተገበርናስ ካብ ኩሉ እነደንግፅ ምዃንና ነርና። ሕጂ ግን ክርስቶስ ብኽብራቶም ዝደቀሱ ኮይኑ ካብ ሞታት ተንሲኡ ስለዚ ከምቲ ሞት ብሓደ ሰብ ዝመፀ ከምኡ ከዓ ትንሳኤ ሙታን እውን ብሓደ ሰብ እዩ ዝመፀ። ከምቲ ኩላቶም ብኣዳም ዝሞቱ ከምኡ ድማ ኩላቶም ብክርስቶስ ህያዋን ክኾኑ እዮም። ግና ኸ ነፍሲ ወከፍ ብስርዓቱ እዩ። ክርስቶስ ከም በኽሪ
ድሓር እቶም ናይ ክርስቶስ ዘበሉ ብምጽኣቱ ክርስቶስ ነቶም ጸላእቱ ዘበሉ ትሕቲ ኣእጋሩ ክሳዕ ዝገብሮም ከነግስ ይግብኦ እዩ እሞ ኩሉ ሽሞትን ስልጣንን ሓይልን ምስ ሰዓረ እታ መንግስቲ ንእግዚኣብሔር ኣቦ ምስ ወፈየ ሽዑ እዩ መወዳእታ ዝኸውን እቲ ኣብ መወዳእታ ዝሰዓረ ጸላኢ እውን ሞት እዩ ኣምላኽ ኣብ ትሕቲ ኣጋሩ ኩሉ እግዚኦ እሞ ኩሉ ተገዚኡ ክብል ከሎ ብዘይቲ ኩሉ ንዕኡ ዝገዝኦ ከም ዝኾነ ግሁድ እዩ ኩሉ ምስ ተገዝኦ ግና ኣምላኽ እውን ኣብ ኩሉ ምእንቲ ክኸውን ሽዑ እቲ ወዲ ባዕሉ ነቲ ኩሉ ዝገዝኦ ዝግባእ እዩ እንተዘይኮነስ እቶም ኣብ ክንዲ ሞታት ዝጥመቑ ደኣ እምበር ደኣ እንታይ ይገብሩ ኣለዉ ብሱር ሞታት ዘይተንስኡ እንተኮይኖም ሲ ንምንታይ ደኣ ዝጥመቑ ደኣ ዝጥምቑሎም ስለምንታይ ደኣ ንሕናኸ ኩሉ ግዜ ፍርሓት ንኣቱ ኣሕዋተይ ኣነ በቲ ክርስቶስ ኢየሱስ ጎይታና ኣባኻትኩም ዘለኒ ትምክሕቲ ኣብ ፀፅባሕ መእውት ኣለኹ ኣነ ከም ግእዚ ሰብ ኣብ ኤፌሶን ምስ ሰራዊት እንተገጠምከ እንታይ ጠቕመሎኒ ሞታት ዘይተንስኡ እንተኾኑስ ፅባሕ ክንመውት ኢና እሞ ንባዕልና ንበልዕን ንሰትን ኣይትታለሉ ሕማቕ ዕርክነት ንፅቡቕ ልማድ የጥፍኦ እዩ ገሊኣቶም ፍልጠት ኣምላኽ የብሎምን እሞ ንቕንዕና ተባራበሩ ሓጢኣት እውን ኣይትግበሩ እቲ ምእንቲ ክትሓፍሩ ኢለ እየ ዝብሎ ዘለኹ ገለ ግና ሞታት ከመይ ኢሎም እዮም ዝትንስኡ ከመይ ዝበለ ስጋኸ እዩ ዝመፅእ ዝብል ይህሉ እታ ኣታዓሻ እቲ ንስኻ እትዘርኦ ከይሞተ ሂወት ኣይርከብን እዩ እቲ እትዘርኦ ድማ ናይ ስርናይ ወይስ ናይ ካልእ ዓይነት ፍረ ጥራይ እዩ እምበር እቲ ስጋ ዝኸውን ኣይኮነን እትዘርኦ ዘለኻ ኣምላኽ ግና ከም ዝደለየ ገይሩ እዩ ስጋ ዝህቦ ነፍሲ ወከፍ ዘርኢ እውን ስግኡ ይህቦ ስጋ ሰብ በይኑ ስጋ እንስሳ በይኑ ስጋ ኣዕዋፍ በይኑ ስጋ ዓሳ እውን በይኑ ዳ እዩ እምበር ኩሉ ስጋስ ሓደ ዓይነት ስጋ ኣይኮነን ሰማያዊ ስጋ ድማ ኣሎ ምድራዊ ስጋ ከዓ ኣሎ ግናኸ ክብሪ እቶም ሰማያውያን በይኑ ክብሪ እቶም ምድራውያን በይኑ እዩ ብክብርስ ኮኸብ እኳ ካብ ኮኸብ ይበልፅ እዩ እሞ ክብሪ ፀሓይ በይኑ ክብሪ ወርሒ በይኑ ክብሪ ከዋኽብቲ በይኑ እዩ ትንሳኤ ሙታን ከምኡ እዩ ብዝሓልፍ ይዝራእ ብዘይሓልፍ ከዓ ይትንስእ ብውርደት ይዝራእ ብክብሪ ይትንስእ ብድኻም ይዝራእ ብሓይሊ ይትንስእ ነፍሳዊ ስጋ ይዝራእ ነፍሳዊ ስጋ ይትንስእ ነፍሳዊ ስጋ ካብ ዝሕሉ መንፈሳዊ ስጋ እውን ኣሎ ከምኡ ድማ እቲ ቀዳማይ ሰብ ኣዳም ህያው ነፍሲ ኮነ ዝብል ፅሑፍ እዩ እቲ ዳሕራይ ኣዳም ህያው ዝገብር መንፈስ ኮነ ግናኸ ቅድም እቲ ነፍሳዊ እዩ እምበር እቲ መንፈሳዊ ኣይኮነን ድሓር እቲ መንፈሳዊ እዩ እቲ ቀዳማይ ካብ ሰብ ካብ ምድሪ ኮይኑ መሬታዊ እዩ እቲ ካልኣይ ሰብ ግን ካብ ሰማይ እዩ ከምቲ መሬታዊ ከምኡ ከዓ እቶም መሬታውያን እዮም ከምቲ ሰማያዊ ድማ ከምኡ እውን እቶም ሰማያውያን እዮም
ከምቲ ምስሊ እቲ መንፈሳዊ ዝለበሰና ምስሊ እቲ ሰማያዊ ድማ ክንለብስ ኢና። ግናኸ ኣሕዋተየ ስጋን ደምን መንግስቲ ኣምላኽ ክወርሶ ከም ዘይከኣሎ እቲ ሓላፊ ድማ ነቲ ዘይሓልፍ ከም ዘይወርሶ እብለኩም ኣለኹ። እንሆ ምስጢር እነግረኩም ኣለኹ። ኩላትና ክንልወጥ እምበር ኩላትና ኣይክንድቅስን ኢና። ብሓንሳብ ብቕፅበት ዓይኒ በቲ ናይ ድሕሪ ኩሉ መለኸት እቲ መለኸት ክንፋሕ እዩ እሞ እቶም ሞታት ድማ ብዘይሓልፍ ክትንስኡ እዮም። ንሕና እውን ክንልወጥ ኢና። ግናኸ ማለት እዚ ሓላፊ ዘይሓልፍ ክለብስ ይግብኦ እዩ እሞ እዚ መዋቲ ከዓ ዘይመውት ክለብስ እዩ። እዚ ሓላፊ ዘይሓልፍ ምስ ለበሰ እዚ መዋቲ እውን ዘይመውት ምስ ለበሰ ሽዑ እቲ ፅሑፍ ሞት ብዓወት ተዋሒጡ ዝበሎ ቃል ክፍፀም እዩ። ሞት ኣበይ ኣሎ ብልሕኻ? ኣታ ሲኦልከ ኣበይ ኣሎ ዓወትካ? ብልሒ ሞት ሓጢአት እዩ፣ ብልሒ ሓጢአት እውን ሕጊ እዩ። ግናኸ ነቲ ብጎይታና ኢየሱስ ክርስቶስ ገይሩ ዓወት ዝሃበና ኣምላኽ ስብሓት ይኹኖ። ስለዚ ብቑራት ኣሕዋተይ ፃዕርኹም ብጎይታ ኮንቱ ከም ዘይኮነ ፈሊጥኩም ብዕብዮ ጎይታ ፅኑዓት ዘይትነቃነቁ ኩሉ ግዜ እዙዛት ኩኑ። ቃለ ሕይወት አሜን አሜን። ቃለ ሕይወት ይስማዓልና። ሓውና ዶክተር ጽጋብ ቀዳማይ ቆሮንቶስ ምዕራፍ 12 ቁፅሪ 3 ሃብትና ሕይወት ቀዳመይቲ መልእኽቲ ዮሃንስ ምዕራፍ 5 ካብ 9 ክሳብ 10 ንባብ ቁፅሪ 28 ንሕናስ ከምዚ ኢና ንኣምን ቃል ወልደ እግዚአብሔር ዝተወልደ እምበር ፍጡር ኣይኮነን ንብል፣ ንሳቶም ግና ቃል ወልደ እግዚአብሔር ፍጡር እዩ ይብሉ። ቀዳማይ ቆሮንቶስ ፍቅዲ ምዕራፍ 3 ምዕራፍ 12 ቁፅሪ ፍቅዲ 3 ስለዚ ሓደ እኳ ብመንፈስ ኣምላኽ ዝዛረብ ኢየሱስ ርጉም እዩ ከም ዘይብል መንፈስ ቅዱስ ተመሪሑ እንተዘይኮነ ከዓ ኢየሱስ ጎይታ እዩ ክብል ንሓደ እኳ ከም ዘይኮነሉ እፍልጠኩም ኣለኹ። ቃለ ሕይወት የስማዓልና። ከመይ ምሲኹም ኩልኹም? እግዚአብሔር ይመስገን። ቀዳሜት ዮሃንስ ምዕራፍ 5 ካብ 9 እስካብ 20 እቲ ብዛዕባ ወዱ ዝምስክሮ ምስክር እዚ እቲ ምስክር ኣምላኽ እሞ ምስክር ሰብ ንቀበል እንተኮይናስ ምስክር ኣምላኽ ካብኡ ይበልፅ እዩ። ብወዱ ኣምላኽ ዝኣምን እቲ ምስክር ኣብ ውሽጡ ኣሎ። እቲ ንኣምላኽ ዘይኣምን ነቲ ኣምላኽ ብዛዕባ ወዱ ዝመስከሮ ምስክር ስለ ዘይኣመኖ ንዕኡ ሓሳዊ ገይርዎ ኣሎ። ኣምላኽ ናይ ዘለኣለም ሂወት ከም ዝሃበና እቲ ምስክር እዚ እዩ እሞ እዛ ሂወት እዚኣ ኣብ ወዱ ኣላ። እቲ ወዲ ዘለዎ ሂወት ኣላቶ፣ ወዲ ኣምላኽ ዘብሎ ሂወት የብሉን። ንስኻትኩም ብስም ወዲ ኣምላኽ እተኣምኑ ዘለኹም ናይ ዘለኣለም ሂወት ከም ዘላትኩም ምእንቲ ክትፈልጡ ኢለኤ እዚ ፅሒፈልኩም ዘለኹ። ከምቲ ፍቃዱ ጌርና ሓደ ነገር እንተ ለመናዮ ይሰምዓና እዩ። እቲ ኣብኡ ዘሎ ተባዕ ድማ እዚ እዩ። ነቲ ዝለመናዮ ዘበለ ከም ዝሰምዓና ካብ እንፈልጥ ድማ እቲ ካብኡ ዝለመናዮ ልማኖ ድሮ ከም ዝረኸብናዮ ንፈልጥ ኢና። ሓደ ንሓዉ ናብ ሞት ዘይብፅሕ ሓጢአት ክገብር እንተረኣዮ ይልምን፣ ኣምላኽ እውን ነቶም ናብ ሞት ዘይብፅሕ ሓጢአት ዝገበሩ ሂወት ከህቦም እዩ። ናብ ሞት ዘብፅሕ ሓጢአት ኣሎ ብዛዕባ እዚ ኣይኮንኩን ይልምን ዝብል ዘለኹ። ዓመፅ ዘበለ ኩሉ ሓጢአት እዩ፣ ናብ ሞት ዘብፅሕ ሓጢአት ኣሎ።
እቲ ካብ ኣምላኽ እተወልደ ዘበለ ርእሱ ይሕሉ እቲ እኩይ እውን ኣይትንክዮን እዩ እምበር እቲ ካብ ኣምላኽ እተወልደስ ሓጢኣት ከም ዘይገብር ንፈልጥ ኢና ካብ ኣምላኽ ምዃንና ብዛዕባ ዓለም እውን በቲ እኩይ ተትሒዝና ምህላውና ንፈልጥ ኢና ግናኸ እቲ ወዲ ኣምላኽ መፂኡስ ነቲ በዓል ሓቂ ክንፈልጦ ኢሉ እእምሮ ከም ዝሃበና ንፈልጥ ኢና ንሕና ኣብቲ በዓል ሓቂ ኣብ ወዱ ኢየሱስ ክርስቶስ ኢና ዘሎና እዚ እቲ ናይ ሓቂ ኣምላኽን ናይ ዘለዓለም ሂወትን እዩ ኣቱም ደቀይ ካብ ሓጢኣት ተሓለዉ ኣሜን ቃል አሜን አሜን ቃል ህይወት ይስማዓልና ቁፅሪ 29 በፂሕና ኣለና ሓብትና ትምኒት ወንጌል ማቴዎስ ምዕራፍ 15 ካብ 31 ክሳብ 46 ሓብትና ልኡላ ወንጌል ዮሃንስ ምዕራፍ 5 ቁፅሪ 27 ክሳብ 29 ኣዴና ኤልሳቤጥ ኤፌሶን ምዕራፍ 4 ቁፅሪ 5 ኣቦና በቀሽ ተስፎም ዕብራውያን ምዕራፍ 6 ካብ 1 ክሳብ 6 ሓውና ዲያቆን ሳሙኤል ምዕራፍ ራእይ ዮሃንስ ምዕራፍ 20 ካብ 11 ክሳብ 15 ንባብ ቁፅሪ 29 ከምኡውን ብኩሉ መገዲ ሃይማኖት ፍጹም ንምግባር በዚ ንኣምንን ከምዚ ድማ ንብልን ብሓንቲ ጥምቀትን ብትንሳኤ ስጋ ብመንግስተ ሰማያትን ብናይ ዘለዓለም ህይወትን ብናይ ዘለዓለም ኩነንየን ንኣምን ሓብትና ትምኒት ወንጌል ማቴዎስ 25 ካብ 31 ክሳብ 46 ግናኸ ወዲ ሰብ ብክብሩ ምስ መፀ ኩሎም መላእክቱ እውን ምስኡ ሽዑ ኣብ ዝመፁ ሽዑ ኣብ ዝፋን ክብሩ ይቕመጥ ኩሎም ኣህዛብ ድማ ኣብ ቅድሚኡ ይኸቡ ንሱ ከዓ ጓሳ ነባጊዕ ካብ ኣጣል ከም ዝፈልየን ካብ ንሓድሕዶም ይፈላለዮም ነተን ኣባጊዕ ኣብ የማን ነተን ኣጣል ድማ ኣብ ፀጋም ይቕመን ሽዑ እቲ ንጉስ ኣብ የማኑ ንዘለዉ ይብሎም ኣቱም ናይ ኣቦይ ብሩኻት ንዑ እቲ ካብ ምስራት ዓለም ዝተዳለወልኩም መንግስቲ ውረሱ ጠምየ ነበርኩሞ ኣብላዕኩምኒ ጠሚኤ ኣፍተኹምኒ ገይሸ ተቐበልኩምኒ ዓሪቐ ኸደንኩምኒ ሓሚመ በፃሕኩምኒ ተኣሲረ መፂኹምኒ ሽዑ እቶም ጻድቃን ይምልስሉ ጎይታይ መዓዝ ጠሚኻ ርኢናካ እሞ ኣብላዕናካ ወይ ጠሚእካ ኣስቴናካ መዓዝ ከ ጋሻ ኮንካ ርኢናካ እሞ ተቐበልናካ ወይ ዓሪቕካ ኸደናካ መዓዝከ ሓሚምካ ርኢናካ ወይ ተኣሲርካስ በፃሕናካ ይብሉ እቲ ንጉስ ከዓ እቲ ካብዞም ንኣሽቱ ኣሕዋተይ ንሓደ ዝገበርኩምሉ ንኣይ ከም ዝገበርኩምለይ ብሓቂ ይብለኩም ኣለኹ ኢሉ መለሰሎም ድሕሪዚ ኣብ ፀጋሙ ዘለዉ ይብሎም ኣቱም ርጉማት ካባይ ርሓቑ ናብቲ ንሰይጣንን ንኣምልኽቱን ዝተዳለወ ናይ ዘለዓለም ሓዊ ጠምየ ነበርኩሞ ኣይብላዕኩምንን ፀሚኤ ኣየስተኹምንን ገይሸ ኣይተቐበልኩምንን ዓሪቐ ኣይከደንኩምንን ሓሚመ ተኣሲረ ኣይበፃሕኩምንን ሽዑ ንሳቶም ጎይታይ መዓዝ ጠሚኻ ርኤናካ ወይ ፀሚእካ ወይ ገይሽካ ወይ ዓሪቕካ ወይ ሓሚምካ ወይ ተኣሲርካ ዘይገልገልናካ ኢሎም መለስሉ ሽዑ ንሱ እቲ ካባኻትኩም ንኣሽቱ ኣሕዋት እቲ ካብዞም ንኣሽቱ ንሓደ ዝገበርኩምሉ ንኣይ ከም ዝገበርኩምለይ ብሓቂ ይብለኩም ኣለኹ ኢሉ መለሰሎም ካብዚኣቶም ናይ ዘለዓለም ስቃይ ጻድቃን ግና ናይ ዘለዓለም ሂወት ክኸዱ እዮም ቃል ህይወት ይስማዓልና ረሽብና ዮሃንስ ወንጌል ዮሃንስ ምዕራፍ 5 ቁጥሪ 27 ስጋብ 29 ወዲ ሰብ እዩ እሞ ክፈርድ ስልጣን ሃቦ ኣብ መቃብር ዘሎ ኩላቶም ድምፂ ዝሰምዑላ ሰዓት ክትመፅእ እያ ሰናይ ዝገብር ናብ ትንሳኤ ሂወት ከይ ዝገብር ከዓ ናብ ትንሳኤ ፍርዲ
ክወፅእ እዩ እሞ በዚኣ ኣይትደነቁ። ቃለ ሕይወት የስማዓልና። አዴና ኤልሳቤጥ ናባኽን ኤፌሶን 4:5 ميتي خنزلخن سمعنا انت اللي خنا دينا ኤልሳቤጥ እሺ ኤፌሶን እንታይ ኣኽሚልኩም ነርኩም? ምዕራፍ 4:5 ወሰንድ እንተደለኳሲ ተቕፅል 5 መምርካብ ኦኬ ሃላ ያ ሸውዓት በፅሕ ኣለኹ ቁጥርታት ንምርዳ ኣቢድ ንቕላ ኦኬ 4 ስጋዕ ክንደይ ምዕራፍ 4:5 ጥራሕን ትቁጥር እያ ማለት ቁጥሪ 5 ጥራያ ኤፌሶን 4 و4 ሒዘያ ኣለኹ ቁጥሪ 5 ማለት ቁጥሪ 5 ሲ እዚኣ ቁጥሪ 7 ይመስለኒ ቅድሚ 7 ዘላ ከምኡ እውን ቁጥሪ 6 ንሃለ እዚኣ ክሕግዘክን ኣዴና ድሓና ንሃለ ከምኡ እውን እቲ ልዕሊ ድዩ ሓደ ጎይታ هو صبغت الساعة صبغ الله هذا قويتا حنتي امنت حنتي تمكت قال هو تسمع لنا هذا قويتا هو هذا قويتا هذا امنت هذا تمكت الله قال هو تسمع لنا بنا براويان معرف شدشته كفقد حدا حساب شدشته ስለዚህ ናይ ክርስቶስ መጀመርታ ነገሩ ሓዲግና መንስሓ ካብ ሞት ግብሪ ብእምነት በአምላክ በትምህርት ጥምቀት በምንባር አዳው በትንሳኤ ሞታት በናይ ዘለዓለም ፍርዱን ከም በሐድሽ መሰረት ካይንሰርት እሞ ናፍጻሜ ንሕለፍ አምላክ እንተ ፈቀዶስ ነዚ ድማ ክንገብሮ ኢና ነቶም ሓደ ግዜ ብርሃን ዝበርሃሎም እቲ ሰማያዊ ውህበት ከዓ ዝጣዓሙ ተማቐልቲ መንፈስ ቅዱስን ዝኾኑ እቲ ሰናይ ቃል አምላክ ሓይሊ እታ ትመጽእ ዓለምን ከዓ ዝጣዓሙ እንተወደቁ ንወዲ አምላክ ከም በሐድሽ ንርእሶም ስለዝሰቕልዎ ብግህድ እውን ዘላግፅሉ ስለዝኾኑ ከም በሐድሽ ንንስሓ ክሕደሱ አይካሎምን እዩ الهوت يسمع لنا حاونا دياكون ساميل رأي معرف 10:11-15 عبي صعدا زفان تغمطو تاريخو مدرن سماين ካብ ገጹ ሃደሙ ቦታውን ኣይተረኽበሎምን ሞታት ድማ ዓበይትና አሹናት ቅድሚት ዝፋን ደው ኢሎም ርኤኹ መጽሐፍቱ ተገንጸለ ካለ መጽሐፍ ከዓ ተገንጸለ እዚ እውን እቲ መጽሐፍ ህይወት እዩ እቶም ሞታት ድማ ከምቲ ኣብቲ መጽሐፍ ጸንሐ ከከም ግብሮም ተፈርዱ ባሕሪ ድማ ነቶም ኣብኣ ዘለዉ ሞታት ወፈየት ሞትን ሲኦልን እውን ኣባታቶም ዘለዉ ሞታት ወፈዩ ነፍሲ ወከፎም ከዓ ከከም ግብሮም ተፈርዱ ሞትን ሲኦልን እውን ናብቲ ቐላይ ሓዊ ተደርበዩ እዚ እቲ ኻልኣይ ሞት እዩ ማለት ቐላይ ሓዊ ዝኾነ ይኹን ኣብ መጽሓፍ ህይወት ተጻሒፉ ዘይተረኽበ ናብቲ ቐላይ ሓዊ ተደርበ الهوت يسمع لنا ካብ ቁጽሪ 30 ክሳብ 32 ኣብ ሓደ መወከሰ ሓደ ገይርዎ ኣሎ ቦና ብመላከ ሰላም ወንጌል ሉቃስ ምዕራፍ 3 ቁጽሪ 23 ክሳብ 38 አዴና መምህር ሳራ ማቴዎስ 13 ካብ 17 ክሳብ 52 ቁጽሪ 30 ክሳብ 32 ንባብ ብእግዚአብሔር አብን ብእግዚአብሔር ወልድን ብእግዚአብሔር መንፈስ ቅዱስን ንአምን ከመይ አብ አይምርመርን ወልድውን አይምርመርን መንፈስ ቅዱስውን አይምርመርን እዩ አይፍለጥን እዩ አይውሰንን እውን እዩ ቦታውን አይውስኖን እዩ ብሓቂ መንፈስ እግዚአብሔር እዩ
كم حسابن كم دليتن أيكونن بمسار رقبة ترعيه أب نبياتن أب صادقانن حديرو ترعين تزاربن እዚኣቶም ከም አዳምን ኖህን አብርሃምን ሙሴን ኢያሱን ሳሙኤልን ዳዊትን ኢሳያስን ኤልያስን ኤርምያስን ዝተረፉ ነቢያት እውን እዮም ብሉይን ሓዲስን ዝሰርዐ ኣምላኽ ድማ ንሱ እዩ ወንጌል ሉቃስ ምዕራፍ 3 ካብ ቁፅሪ 23 ክሳብ 38 ኢየሱስ ባዕሉ ክምህር ምጀመረ አሳት ወዲ 30 ዓመት አቢሉ ነበረ ወዲ ዮሴፍ ከም ዝኾነ ከዓ ይመስለም ነበረ ወዲ ኤሊ ወዲ ማታት ወዲ ሌዊ ወዲ መልኪ ወዲ ያና ወዲ ዮሴፍ ወዲ ማጣቱስ ወዲ አሞጽ ወዲ ናሆም ወዲ አስሊ ወዲ ናጄ ወዲ መዓት ወዲ ማታቲስ ወዲ ሴማይ ወዲ ዮሴፍ ወዲ ይሁዳ ወዲ ዮና ወዲ ሬሳ ወዲ ዘሩባቤል ወዲ ሰላቲኤል ወዲ ኔሪ ودي ملكي ودي أدي ودي قسام ودي المادام ودي إير ودي سيه ودي الازار ودي رام ودي ماتات ودي لوي ودي سمان ودي يهودا ودي يوسف ودي يونان ودي إلياكيم ودي مليا ودي ماينان ودي ماتات ودي ناتان ودي داويد ودي إسي ودي إيوبيد ودي بيئوز ودي سلومون ودي نعسون ودي أميناداب ودي أرام ودي إسرام ودي فاريس ودي يهودا ودي أيقو ودي إسحاق ودي أبراهام ودي تارا ودي نهور ودي ساروك ودي راغو ودي فاليك ودي أبير ودي سالا ودي قاينان ودي أرفاكساد ودي سيم ودي نوح ودي لاميك ودي ماتوسالا ودي هنوك ودي ياريد ودي ملاليل ودي قاينان ودي هنس ودي سيت ودي أدام ودي أملاخ الهوى أدينا ممهر سارة أوكي أبوي مرقيتها ماتيوس 10 شوعتن 10 شديشن بحنسب الله 10 شديشة جميل كن مالي هراي ብዙሓት ነቢያትን ጻድቃንን ነዚ ንስኻትኩም ትርእይዎ ዘለኹም ክርእዩ ከም ተለመነዩ እሞ ከም ዘይረኣዩ ነዚ ንስኻትኩም ትሰምዕዎ ዘለኹም ክሰምዑን ከም ተመነዩ እሞ ከም ዘይሰምዑ ብሓቂ እብለኩም ኣለኹ ኣእንትኩም ግና ዝርእያ ኣእዛንኩምን ዝሰምዓ እየን እሞ ብፁዓት እየን እምበኣርሲ ንስኻትኩም ምስላ ዘራእይ ስምዑ ቃል መንግስቲ ሰሚዑስ ዘየስተውዓሎ ኩሉ እቲ ክፉእ ዝመጽእ እሞ ነቲ ኣብ ልቡ እተዘርአ ይምንጥሎ እቲ ኣብ ጥቓ መገዲ እተዘርአ እዚ እዩ እቲ ኣብ ከውሒ እተዘርአ ከዓ ነዚ ቃል ሰሚዑ ብኡ ብሓጎስ ክቕበሎ እዩ ንሽኡ ጥራይ እዩ እምበር ሱር ግና የብሉን ስለቲ ቃል መከራ ወይ ስደት ምስኮነ ብኡ ይእንቀፍ እቲ ኣብ እሾኽ ዝተዘርአ ከዓ ነዚ ቃል ዝሰምዖ እዩ ጓሂ እዛ ዓለም እዚኣን ምእሻው ሓብትን ግና እቲ ቃል ይሓንቕ ከይፈረየውን ይተርፍ እቲ ኣብ ጽቡቕ ምድሪ ተዘርአ ከዓ ነዚ ቃል ሰሚዑስ ዘስተውዕሎ እዩ ንሱ ፍረ ይፈሪ ገሊኡ 100 ገሊኡ 60 ገሊኡ 30 ይዕቱ ካልእ ምስላ ድማ ከምዚ ኢሉ መለሰሎም መንግስተ ሰማያት ኣብ ግራቱ ጽቡቕ ዘርኢ ዝዘርአ ሰብ እያ ትመስል እቶም ሰብ ደቂሶም ከለዉ ጸላኢ መጸ ኣብቲ ማእኸል ሰርናይ ድማ ክርዳእ ዘሪኡ ከደ ቆጽሉ ምስ ፈርየን ፍረ ምስ ፈረየን ድማ ሽኡ እቲ ክርዳድ ተራእየ ነዚ በዓል ቤት ግዙኣቱ መጺኦም ጐይታየ ኣብ ግራትካ ጽቡቕ ዘርኢ ዶ ዘሪእኻ ኣይነበርካን እዚ ክርዳድ ደኣ ካበይ መጸ በልዎ ንሱ ከዓ ነዚስ ጸላይ እዩ ዝገበሮ በሎም እቶም ግዙኣቱ ድማ ኬድና ክንዓርዮ ዶ ትፈቱ ኢኻ በልዎ ንሱ በሎም ኣይፋልኩምን ክርዳድ ክትርእዩ ከለኹምሲ ምስኡ ስርናይ
ምስኡ ስርናይ ከይትምህቡ ክሳእ ተቀውዒ ብሓደ ይዕበዩ ህደግዎም ብግዜ ቀውዒ ከዓ ንኣጻዱ ቅድም ነቲ ከርዳድ ኣእረይዎ ክነድድ ድማ በብናዳቲ እሰርዎ ነቲ ስርናይ ግና ኣብ ቆፎ ኣክብዎ ክብሎም እየ። ካልእ ምስላ ከምዚ ኢሉ መሰለሎም መንግስተ ሰማያት ሰብ ወሲዱ ኣብ ግራቱ ዘዘርኣ ፍረ ኣድሪ እያ ትመስል። ንሱ ከዓ ካብ ኩሉ ካልእ ዝርእቲ ትንእስ ምስ በቆለት ግና ኣዕዋፍ ሰማይ መፂአን ኣብ ጨንፈር ክሳእ ዘዕርፍ ካብ ኩሉ ተኽሊ ኣሕምልቲ ተዓቢ ኦም ትኸውን። ካልእ ምስላውን ነገሮም መንግስተ ሰማያት ሰበይቲ ወሊዳ ኩሉ ክሳእ ዝበኩ ኣብ 3 ሳትን ሓሪፅ ዘለወሰቶ ማይ ብሁቕ ትመስል። የሱስ ነቶም እኩባት ህዝቢ እቲ ብነቢይ ኣፈይ ብምስላ እኹን ከፍት እቲ ካብ ምስራቅ ዓለም ተሓቢኡ ዝነበረ እነግር ተብሂሉ ዘሎ ምእንቲ ክፍፀም ኢሉ እዚ ኩሉ ብምስላ ተዛረቦም እምበር ብዘይ ምስላስ ኣይተዛረቦምን። ሽኡ ነቲ ኣኼባ ሓዲጉ ናብ ቤት ኣተወ። ደቀ መዛሙርቱ ከዓ ቀሪቦም ምስላ ክርዳድ ናይታ ግራት ተርጉመልና በልዎ። መሊሱ በሎም እቲ ጽቡቕ ዘርኢ ዝዘርኢ ወዲ ሰብ እዩ። እቲ ግራት ከዓ ዓለም እያ። እቲ ጽቡቕ ዘርኢ ድማ ደቂ መንግስቲ እዮም። እቲ ክርዳድ ግና ደቂ እቲ ክፉእ እዮም። እቲ ዘዘርኦም ጸላኢ ከዓ ዲያብሎስ እዩ። እቲ ቀውዒ ድማ መወዳእታ ዓለም እዩ። እቶም ኣጻዶ ከዓ መላእክቲ እዮም። ክርዳድ ተኣኪቡ ብሓቂ ብሓዊ ከም ዝነድድ ብመወዳእታ ዓለም ከዓ ከምኡ ክኸውን እዩ። ወዲ ሰብ መላእክቱ ክልእኽ እዩ። ንሳቶም ከዓ ማዕንቀፍትን ኣመፅትን ንዘበሉ ኩሎም ካብ መንግስቱ ክእክብዎም ኣብ እቶን ሓዊ ከዓ ክድርብይዎም እዮም። ኣብኡ ብኽያትን ምሕርቃም ኣስናንን ክኸውን እዩ። ሽኡ ጻድቃን ኣብታ መንግስቲ ኣቦኦም ከም ፀሓይ ክበርሑ እዮም። እትሰምዕ ዝኒ ዘላቶ ይስማዕ። ድማ መንግስተ ሰማያት ኣብ ግራት እትሓብአ እሞ ሰብ ረኺቡ ዝሓብኦ መዝገብ ትመስል። ብታሕጓስ ከይዱስ ዘለዎ ኩሉ ክሸይጡ ነታ ግራት እቲኣ ኣደጋ። ድማ መንግስተ ሰማያት ጽብቕቲ ዕንቁ ዝደሊ ነጋዳይ ትመስል። ሓንቲ ክብርቲ ዕንቁ ምስ ረኸበ ከይዱ ዘለዎ ኩሉ ሸጠ እሞ ኣደጋ። ድማ መንግስተ ሰማያት ኣብ ባህሪ ደርቤት እሞ ካብ ኩሉ ንስኣሳ ዝኣከበት መርበብ ትመስል። ምስ መልዐት ናብ ደንደስ ኣውፅእዋ። ተቐሚጦም ድማ ጽቡቑ ኣብ ኣቕሕዖም ኣከቡ። ነቲ ከክፍኡ ግና ንወፃኢ ደርበይዎ። ብመወዳእታ ዓለም ከዓ ከምኡ ክኸውን እዩ። መላእክቲ መፂኦም ነቶም ክፉኣት ካብ ማእከል ጻድቃን ክፈልይዎም ናብ እቶን ሓዊ ድማ ክድርብይዎም እዮም። ኣብኡ ብኽያትን ምህርቃም ኣስናንን ክኸውን እዩ። ነዚ ኩሉ ሳስተውዒልኩምዎ ዶ ኣለኹም? ንሳቶም ድማ እወ በልዎ። ንሱ ከዓ ስለዚ ንመንግስተ ሰማያት ኢሉ ተማህረ ኩሉ ፀሓፊ ካብ መዝገብ ሓድሽን ብሉይን ዘውፅእ በዓል ቤት ይመስል በሎም። ኮነ ድማ ኢየሱስ እዘን ምስላታት ቃለ ሕይወት የስማልና ቃለ ሕይወት የስማልና አሜን። ቁፅሪ 33 ዶክተር ጽጋብ 34 መዝሙር ዳዊት 34 ካብ 15 ክሳብ 16 እታ ግዜ ዳ ረሲዕና ዲና ኣቦና ኣይረሳዕናያን ሓዲ ኮይንሃን ንክልተ ጥቕሲአን ተሪፈን ዘለዋ እምበር ሓራይ ይቕረታ ከምዚኣ ኮይንሃኒ ሓቅኹም ኢኹም ሓራይ ቅሬታ ኣቦና ሓራይ ዶክተር ጽጋብ መዝሙር ዳዊት 34 ካብ 15 ክሳብ 16
حبتنا هيوت قدامي بيتروس معرف 3 غزر 10 تخلته حبتنا مولو نبي دانيال معرف 7 خلت 9 7 10 4 حبتنا تمنيت رأي يوحنس حدا كاب 10 3 7 10 6 ومرقيتا نخالي سبها باللينا تيسي أنا هيك هراي قصر 33 نእግዚአብሔር አዒንቲ ኣእዛን ከም ዘለዎ መጽሓፍቲ ዝብልዎን ካልእ ኩሉ ብዛዕባ እግዚኣብሔር ዝተባህለን ሓቀኛን እሙንን ምዃኑ ንኣምን ገናኸ ከቶ ዘይርከብን ዘይሕሰብን እዩ ኩሎም ሰብ ብኣርኣያ እግዚኣብሔርን ብኣምሳሉን ዝተፈጥሩ እዮም ዶክተር ጽጋብ 14 بحسابين دلله بحالك مزبور 134 فقد معرف 33 كاف 14 سقاو 16 اتلبي كلاتهم سرح تكبار كلاتهم كا زستبهلسي نسو نتهم عمل زنبرو كلهم كابوتا مهدرو يملكتهم ايو نقوس بمبزح سراويتو اي دحنن جغنا بعابي حيلو اي ناقفن الهيوت يسمع لنا حبتنا هيوت قدامي بطرس معرف 3 قصر 10 كلتا حجة 10 كلتا سي مس 10 سقع 10 كلتا دميرون سبوا عينتي زغابير سي ناب صادقان ايان زريا ازانون ناب ጸሎቶም እየን ገጽ እግዚአብሔር ግን ነቶም ገበርቲ እከይ ይጻረሮም እዩ እሞ እቲ ህይወት ክፈቱ ጽቡቃት መዓልትታትን ከዓ ክርኢ ዝደሊ ልሳኑ ካብ ክፋእ ክናፍሩውን ተንኮል ከይዛረብ ይከልከል ካብ እከይ ይዝበል ሰናይ ከዓ ይግበር ንሰላም ይድለያ ይስዓባውን አሜን على هيوت يسمع لنا تنبيت دانيال معرف 7 خات 9 7 14 رأي بزعباتي خبز العالم زنبره أنا زفانات كساع زنبره اتمت نبركو حدث انتاو زمعالتو دما تقمته كداونتو صعدا خمبرت صغرو رؤسها خمصري صمريو زفانو هال تحويو من قرا خور دما غور حويو وحيز حوي وحز كاب قدمي خاي وص نبره شح غزي شح يغلغلو الف غزي الف دما اب قدمي يقوم نبرو فردخ اخونه مصحفتون تغنصله شعو انا بزعبات قرن تزاربو دمص عبيت قالات طمتكو تاراويت كسع زقتل طمتكو سقو طفه من تخندد كأن حاو توهبه كابتوم زترف أراويت دما جزاتهم توسده منح هيوت جنا نزمنن نوسن جزيان توسخلهم برآيات ليت تمت نبر كنه ورد سب زمسل بدمنا سماء مس نبره نابتت انتاوز معلت الدما بسها ناب كرميون أغربوه كلاتهم أحزابن وجناتن قانقاتن كجلجلوس جزاتن كبرن منجستن نوع توهبه جزاتو زي حلف زلالماو ግዛአትዩ መንግስቱን ከቶ አይክተፈነን ስለቃላቱ እግዚአብሔር ዝተመስገነ ይሁን ሀብትና ትምኒት ራእይ ዮሐንስ ምዕራፍ 1 ካፍል 13-16 ኣብ ማእከል እቶም 7 ኦም ተቐንዴል ከዓ ክሳዕ እግሩ እተኸነ ብቕናት ወርቅውን ክሳዕ ኣፍ ልቡ እተዓጥቀ ወዲ ሰብ ዝመስል ርኤኹ ርእሱን ገጹን ጻዕዳ ከም ጸምሪ ጻዕዳውን ከም ኣሳሓይታ እዩ أعينتون كم هال تحوين أجارو أب حجارو كم زرسنة ذن تبارو أسرازي ليبانوس يمسلا دمتون كم دهاي بزح مايات إيو أب يمانا إيدو شوعة تخواخبتي ألو أب أفون كلتا زعفا بلح سيفي يوت ترئيتون كم تابا حيلي اتبره تحاي إيو الهوت يسمع لنا كسري 34 مسيحنا لنا حبتنا الأولى مزمور داوود معرف 78 كاب حدا كساب شمونته أبونا بيكش تسفهم يفيسون 6 كاب حدا كساب 5 كسري 34 ندك بيت خريستيان قباء حواريات هوتهم مزيو
ብዝበለፀ ድማ ነቶም ኣብ ውሽጣ ዝነብሩ ተጋደልቲ መነኮሳት ከምዚ ከይኮኑ ንደቆም ክነግርዎም ይግብኦም ነዚ እንደዘይነጊሮምዎም ግና ክርስቲያን ኢና ክንድሕን ኢና ኣይበሉ ኣብትና ትምኒት ልኡላ ወቅሬታ መዝሙር ዳዊት ምዕራፍ 77 ካብ 1 እስካብ 8 ደ እወ ኦኬ ድምፀይ ናብ ኣምላኽ ኣልዒለ እዊ ድምፀይ ናብ ኣምላኽ ኣልዕል ኣለኹ ይቅሬታ ምዕራፍ 78 ሓረሽ أو حق خاب حصل كستاخين وهز بيت الزلة طبعا شمونتن طب حدث قال شمونتن هو ህዝበይ ንሕጊ ጽንበል ኣእዛንካ ናብ ቃላተይ ኣፈይ ኣድንን ኣፈይ ብምስሊ እኸፍት ናይ ቀደም ምስጢራት እነግር ኣለኹ እቲ ዝሰምዓኒ ዝፈልጠንን ኣቦታተይ እውን ዘዘንትወልና ካብ ወለዶ ኣይንሓብኦን ነቲ ዝመጽእ ውለዶስ ምስጋና እግዚአብሔር ስልጣንን እቲ ዝገብሮ ተኣምራትን ደኣ ንነግሮ እቲ ዝመጽእ ወለዶ እቶም ዝወለዱ ደቂ ክፈልጥዎ ንሳቶም ከዓ ተንሲኦም ንወለዶም ምእንቲ ክዘንትውሉስ ተስፎኦም ናብ ኣምላኽ ክገብሩ ትእዛዛቶም ክሕልው እምበር ተግባራት ኣምላኽ ምእንቲ ከይርስዑስ ከም ኣቦታቶም እቲ ህልኸኛታት ዓለዋትኛን ወለዶ ከምቲ ልቢ ቀጥ ዘይብል መንፈስ እውን ናብ ኣምላኽ ዘይተኣምን ወለዶ ካይኮኑስ ኣብ ያዕቆብ ምስክር ኣጽኒዑ ኣብ እስራኤል ከዓ ሕጊ ኣቆሙ እዚ እውን ወለዶ ክፈልጥዎስ ናብኣታቶም ኣዘዞም على هيوت يسمع لنا أبنا بقيش تسفهم ኤፌሶን ምዕራፍ 6 ከፍቅዲ 1 ክሳብ 5 ኣቱም ውሉድ እዚ ቁኑዕ እሞ ንወለድኹም ብጎይታ ተኣዘዝዎም ኣቦኻን ኣዴኻን ኣኽብር ፅቡቅ ክኾነልካ ኣብ ምድሪ እውን ዕድሜኻ ክነውሕ እዚ ተስፋ ዘለዎ ቀዳማይ ትእዛዝ እዩ ኣቱም ኣቦታት እውን ነቶም ውሉድኩም ብናይ ጎይታ ተግሳፅን ምዕዶን ደኣ ተዕብይዎም እምበር ኣይተኮርይዎም ኣቱም ግዝኣት ነቶም ብስጋ ጎይተትኩም ብፍርሃትን ብምቅጥቃጥን ብገርህነት ልብኹም ከም ንክርስቶስ ጌርኩም ተኣዘዝዎም على هيوت يسمع لنا وصري 35 እንተኾነ ፍቃድ እትወሃብ ጸጋ እግዚአብሔር ብኡ መስተውዓልቲ ክንከውን እዩ እንተኾነ ፍቃድ እትወሃብ ጸጋ እግዚአብሔር ብኡ መስተውዓልቲ ክንከውን እዩ ብናይ ስጋ ልቢ ብኡ ፈላጣት ንኹን ክንፈልጦን ንዕኡ ክንኣምን ከሎናን ደቂ እግዚአብሔር ውሉድ ጥበብ በታ ሰናይ ምግባር መፍቀርቲ ሕያውነት ጸላእቲ እከይ ከምዚ ንሕጉ ቀናዓት ንኸውን ስለ ቃላቱ እግዚአብሔር ዝተመስገነ ይኹን ኣብዚ ነዊሕ ክንሪኦ ዝጸናሕና እቶም ቅዱሳን ኣቦታትና ሓንቲ ቃል እናቶም ከይወሰኹ ካብ ብሉይን ካብ ሓዲስን እናወሃሃዱ እቲ ብዛዕባ ቀዳማይ ዝረኣናዮ ብዛዕባ ፍጹም ኣምላኽነት ናይ መንፈስ ቅዱስ ኣብዚ መወዳእታን ዝረኣናዮ ከዓ ብዛዕባ ጎይታ ኢየሱስ ክርስቶስ ፍጹም ኣምላኽ ፍጹም ሰብ ፍጹም መድሓኒ ምዃኑ እዮም እናነጻጸሩ ክገልጹልና ጸኒሖም ስለ ቃላቱ እግዚአብሔር ዝተመስገነ ይኹን ናይ መዝሙር ግዜና ኣኺልሎ ቅድሚ ናብ መዝሙር ምስጋርና ግን እዚ ንሕና እንተለና ኣምላኽ ከዓ እንተፈቐዶ ምዕራፍ 20 21 22 ኣብ ባይታ ምስ ዘሎ ምስቲ ሕጊ ቤተክርስትያን እዚ ግበር እዚ ኣይትግበር ዝብል ዝተመርኮሰ እሞ ግዜ ብዝተኻእለ መጠን እቶም መፅሓፍ ዘለና አንቢብናዮ ክንመፅእ ብዝተኻእለ መጠን ከዓኒ ኩላህናቶም ነዚ ንሰምዕ ዘለና ኣብዘን ዝመፃ ክሳብ ምዕራፍ 22 ዘሎ እንደዘየብኮርና ብጣዕሚ ጽቡቕ ምክንያቱ ብዙሕ ሕቶታት ክህልወና ነፍስ ወከፍ ንካህን ዝምልከት ንመነኮስ ዝምልከት ንዲያቆን ዝምልከት ንምእመን ዝምልከት ቀጥታዊ ዝኸውን መምርሒ እዩ ዘለዎ እሞ
እግዚአብሔር ብግቡእ ክንከታተሎ ሰሚዕና ከዓ ክነተግብሮ ናይ እግዚአብሔር ቅዱስ ፍቃድ ይኹነልና መዝሙርና ናይ መዝሙርና ግዜ ሓሊፊ ቅሬታ ኣቦና እውን ዓንተበይ ሓቢሮም ነይሮም ንመዝሙር ዝተዳለኹም ወይ ዝተዳለኽን ንመዝሙር ዝተዳለና ምልክት ግበሩለይ وانا جايرة لخو أبونا حراي ቀጽል ሙላሃብተ ቃልካ ብርሃን እዩ ጎይታይ ነግረይ ይመርሓን ኣሎ ንዓይ ኣብ ሂወተይ ሕግኻ ውሽጠይ ተተኺለ ኣሎ ሙሉእ ዘመነይ ይመርሓን ኣሎ ትብል መዝሙር ክብሪ ኣምላኽ ይሓግዘኒ ቃልካ ብርሃን እዩ ጎይታይ ነግረይ ይመርሓን ኣሎ ንዓይ ኣብ ሂወተይ ሕግኻ ውሽጠይ ተተኺለ ኣሎ ሙሉእ ዘመነይ ይመርሓን ኣሎ ሙሉእ ዘመነይ ይመርሓን ኣሎ ቃልካ ብርሃን እዩ ጎይታይ ነግረይ ይመርሓን ኣሎ ንዓይ ኣብ ሂወተይ ሕግኻ ውሽጠይ ተተኺለ ኣሎ ሙሉእ ዘመነይ ይመርሓን ኣሎ ሙሉእ ዘመነይ ይመርሓን ኣሎ ኪዳን ኮይኑኒ ናይ ሂወት ቃልካ ኣይቆርርኒ ምሳይ ከለኻ መልክዐይ ኢኻ ናይ ውሽጠይ ድምቀት ግርማ ኮይኑኒ ናትካ በረኸት ግርማ ኮይኑኒ ናትካ በረኸት ቃልካ ብርሃን እዩ ጎይታይ ነግረይ ይመርሓን ኣሎ ንዓይ ኣብ ሂወተይ ሕግኻ ውሽጠይ ተተኺለ ኣሎ ሙሉእ ዘመነይ ይመርሓን ኣሎ ሙሉእ ዘመነይ ይመርሓን ኣሎ ዕርደይ ኩነለይ ክብረይ ስልጣነ ናይ ቃልካ ቅኒ ይምፃ ሶሪ ኪዳን ኮይኑኒ ናይ ሂወት ቃልካ ምሳይ ከለኻ መልክዕ ኢኻ ናይ ውሽጠይ ድምቀት ግርማ ኮይኑኒ ናትካ በረኸት ግርማ ኮይኑኒ ናትካ በረኸት ቃልካ ብርሃን እዩ ጎይታይ ነግረይ ይመርሓን ኣሎ ንዓይ ኣብ ሂወተይ ሕግኻ ውሽጠይ ተተኺለ ኣሎ ሙሉእ ዘመነይ ይመርሓን ኣሎ ሙሉእ ዘመነይ ይመርሓን ኣሎ ዕርደይ ኩነለይ ክብረይ ስልጣነይ ናይ ቃልካ ቅኒ ይምላ መሶበይ ጥዑም ድምፅኻ ረስሪሱኒ ናብ ቤትካ ኣምፂኡ ሂወት ሂቡኒ ናብ ቤትካ ኣምፂኡ ሂወት ሂቡኒ ቃልካ ብርሃን እዩ ጎይታይ ነግረይ ይመርሓን ኣሎ ንዓይ ኣብ ሂወተይ ሕግኻ ውሽጠይ ተተኺለ ኣሎ ሙሉእ ዘመነይ ይመርሓን ኣሎ ሙሉእ ዘመነይ ይመርሓን ኣሎ ናይት ሂወት ዋጋ ይከፈልኩን ንኽቡር ቃልካ ዲና ረሃብኩን ዝፀምአ እንተሎ ይምፃ ናብ ቤቱ ምሕረት ክረክብ ብበረኸቱ ምሕረት ክረክብ ብበረኸቱ ቃልካ ብርሃን እዩ ጎይታይ ነግረይ ይመርሓን ኣሎ ናብ ሂወተይ ሕግኻ ውሽጠይ ተተኺለ ኣሎ ሙሉእ ዘመነይ ይመርሓን ኣሎ ሙሉእ ዘመነይ ይመርሓን ኣሎ ተተኺለ ኣሎ ሕግኻ ውሽጠይ ይመርሓን ኣሎ ሙሉእ ሂወተይ ቅዱስ ቃልካ እዩ ግርማ ሞገሰይ ክኽዶነየ ንቓልካ ጎይታይ
ክኽደኖየ ንቓልካ ጎይታይ ቃልካ ብርሃን እዩ ንህረይ ይመርሐነሎ ናይ ኣብ ህይወተይ ሕግኻ ውሽጠይ ተተኺለሎ ሙሉእ ዘመነይ ይመርሐነሎ ሙሉእ ዘመነይ ይመርሐነሎ። ስለ መዝሙሩ እግዚአብሔር ተመስገነ ይኹን። የቅሬታ ክብር አሜን አሜን። ስለ መዝሙሩ እግዚአብሔር ዝተመስገነ ይሁን። እግዚአብሔር መስገን። ቃልካ ብርሃኒ ጎይታይ ንእግረይ ይመርሐነሎ ንዓይ ኣብ ህይወተይ ሕግኻ ውሽጠይ ተተኺልሎ ሙሉእ ዘመነይ ይመርሐነሎ እንዳበለት እያ ሙላ ሓብትና ዝምረልና ፀኒሓ። ብሓቂ ቃል እግዚአብሔር ብርሃን፣ ቃል እግዚአብሔር መገዲ እዩ። ስለ ቃላቱ እግዚአብሔር ተመስገነ ይኹን። ልበ ኣምላኽ ዳዊት እውን ንዕዩ ኣስተንቲኑ ኣብ መዝሙር ዳዊት ምዕራፍ 119 ቁፅሪ 5 ቤት ቀፅል ህይወት ሓ ንሳ ኣውፅአ ነይሮሞ ደሓና ቦና ግበርዋ ሕራይ ስለ ቃላቱ እግዚአብሔር ዝተመስገነ ይኹን። ቃልካ ብርሃኒ ጎይታይ ንእግረይ ይመርሐነሎ ንዓይ ኣብ ህይወተይ ሕግኻ ውሽጠይ ተተኺልሎ ሙሉእ ዘመነይ ይመርሐነሎ እንዳበለት ዘሚራትልና ደጊመ ዝማሬ መላእኽቲ የስማዓልና። ኣቦና ኣበይ ቀሺ ተስፎም ኣብ ማእኸልና ኣለዉ። ነዚ ዝፀናሕናዮ ከዓ ፅሙቕ ኣቢሎም ከቕርቡልና ነቦና ካብ ዘለዋና ግዜ ነቦና ኣበይ ቀሺ ተስፎም ናብ ኣውደ ምህረት ብክብሪ ይዕድም። ድሓን ምንቲ ዘለና ግዜና ስለ ዝተወደድ እቲ መጀመርያ እሞ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እግዚአብሔር አምላክና ተመስገነ ይሁን ስለ ዝፀናሐና ግዜ። ከምቲ ኣቦና ኣበይ መርጌታ ዝበልክሞ እቲ ሃይማኖት ኣበው እንተደኣ አንቢብናዮ ምስ መወከሲኡ ናይ እታቶም ስምዒት ዘይኮነስ ካብቲ ቃል ኣምላኽ ካብቲ መፅሓፍ ቅዱስ ከፍ ኣቢሎምልና ስለ ዘለው ካብ መፅሓፍ ክትህልወና እሞ መሊስና ከነንብቦ ክብል ዝኽእል ኣብዚ እቲ ብዛዕባ ናይ መንፈስ ቅዱስ ውህበቱን ወሃብን ንሱ ምዃኑ ሓይሊ ኣምላኽ ምዃኑ መንፈስ ቅዱስ ናይ መንፈስ ቅዱስ ሓድነት ምስ እግዚኣብሔር ኣቦ ናይ እግዚኣብሔር ወልድ ሓድነት ምስ እግዚኣብሔር ኣቦ እቲ ብመለኮት ሓደ ምዃኖም እቲ ወሃብን ውህበታትን ግን በበይኑ ምዃኑ ክነገረና እንከሎ ድሕሪ እቲ ትንሳኤ ሙታት ከም ዘሎ ፍርዲ ከም ዘሎ እንታይ ዓይነት ፍርዲ ትንሳኤ ከም ልትንስእ ድማ ኣብ ቀዳማይ ቆሮንቶስ ምዕራፍ 15 ከም ዝገለፀልና ሕጂ ናይ ክብሪ ትንሳኤ ከም ዝኾነ እቲ ምድራውን ሰማያውን ብነብስን ብመንፈስን ድሓር ንትስኦ ናይ መንፈሳዊ ኾን ሕጂ ዝኩሉ እዚ ክንከውን ተኮይንና ክንትስእ ተኮይንና ግን ኣብ መን ክንለግብ ከም ዘለና እዩ ዝነገረና። ኣብቲ መንፈሳዊ ዝኾነ ኣቦ ኣብ ክርስቶስ ክንህሉም ከለና ኢናታ ናይ ክብሪ ናይ ሰማያዊ ዘለዓለማዊ ትንሳኤ እንትንስእ እሞ ነዚ ድማ እናስተንተና ክንከይድ። ስለዚ ኣነ ከትንስእ እንተኮይነ ነዚ ናይ ክብሪ ትንሳኤ ክረክቦ እንተኮይነ ምስቲ ናይ ክብሪ ሂወት ዘለዎ ምስቲ ነዚ ዝህብ ምንጭ ናይቲ ዝኾነ ክርስቶስ ክላገብ ከም ዘለኒ ከስተንትን ይግባኣኒ ማለት እዩ። ስለዚ ክብሪ ስጋ ናይ ሰብን ናይ እንስሳን ከም ዝፈላለ እቲ ምድራውን ሰማያውን ድማ ከም ዝፈላለ ስለዚ ምድራዊ ሂወት ኣለና ሰማያዊ ሂወት ድማ ክህልወና እዩ። ሰማያዊ ሂወት ዝህልወና ግን ምስቲ ርስቲ ዝህብ ምስቲ ሰማያዊ ሂወት ዝህብ ምስኡ እንተደኣ ተላጊብና ኣሊና እዩ። እሱ እንተደኣ ምሳና ልዩ ኢና ንረክባ እምበር እንተዘይኮይኑ ኣብቲ ናይ ዘለኣለም ኩነኒ ኣብቲ ናይ ዘለኣለም ፍርዲ ምትንሳእ ኣይተርፍን እዩ። ግን ከምዚ ዘንበብናዮ ምዕራፍ ማቴዎስ 25 ኣብ ፀጋሚና ክንህሉ የማናይ ሂወት ኣይክህልወናኒ ክብሪ ኣይክህልወናኒ ማለት እዩ። እግዚአብሔር ኣምላኽ ስለ ቃሉ ተመስገነ ይኹን። ነዚ ዕድል ዝሃበና እግዚአብሔር ኣምላኽና ደጊምና ክብሪ ምስጋና ንዕዮ ይኹን። ቃለ ህይወት የስማዓልና ኣቦና ኣበይ ቀሺ ተስፎም ሕራይ ኣብ ፀናሕናዮ ምናልባት
نقرب دقائق على وانا حنتو إكلت حتو أبزي ويريتون تلينا بزنا إلو مشت عرستنا نقول باي عدل كنهب أبونا حتى لا تنخبر هالي الدلخو هيواتي على هراي سبت وتحب دياليو استهجم كسل هراي أبتا قصري عسران سوري حجي زياد سنحتي هنمسي يالله قصري ماتيوس أمين قدما يوحنس قصر حمشت زنبرنايا actually أنا أبن بيبدأ أوه تحتاج أنت نمبر عندك تحتاج قبل دليتا زنبرنايا أوكي وزر عسران شو من تانية كان شو من نحناس هو نحناس قصر كان كان شو زينا هو نحناس كان زينا نأمن الولد زجابيهر زتولد دا أمبر فطر زي كنا نبل نساتهم جن الولد زجابيهر فطر يبلو حجي بتاع زنبب كواسي بتاع يوحنس قدما يوحنس قصر حمشته اتعسرت شدشتك سي انت يتبلالا حدا نحو نبموت زي بتصح حاتيات كجبر انت رأيه يلمن أملاخون نتم نبموت زي بتصح زي نتم أملاخون نبموت زي بتصح حاتيات زجبر اللوس هيوت كهبو إيو نبموت زي بتصح حاتيات علو بزعبا زي أكون كن يلمن زبل زلخو حجي زي أسي أب كل التخستاي جيرو والو أب بولي كدانن أب حدش كدانن كا أب إبراويان حجي نتم حدا جيزي برهاد زبرهاللوم اتي سماياوي وهبت كا زتعامو تمقلتي منفس قدس زخونو اتسنايك الأملاخ حايلي اتا اتمتس عالمن كاب زتعامو انت ودقو نود أملاخ كم بحدش نرقصهم سلز سقلوا نرقصهم سلز سقلوا بجهد ونز زلاقصلو سلز خونو كم بحدش ننسحا قد حدثوا أي كألو منيو بلاس عب إرمياس كابولي كدان مبارسي أي كسمع كاني ومو من انت تي هزبيزي أي تلمن أي تمهلل أي تسألي لحون أي تبلني زي تقول ناي تأزاز أملاخ زي ما تتسام أنا خمزة ترى مسح قرتك تبر هالي ديلي أبتي اتي حتى أتقبرو كنسو حزي كولس كم تني يهود أملا إنه قيت أنا عايز كريستوس السقلون زي دفقون زي نسعقون نعتا تومي مثلا هم ستردي يازلو جن أبزي أوان زخ خميو نعنا أبزي زيزي اتي ناي أملاخ اتي ناي كميلة خغربا ناي موت كم بحدش سيئتي كستاي زي مخا زي حد أجيركاس نموت زي بتصح نموت زي بتصح دي سمحوا دا صبغ الله دحن زعبير مسكن تاقصر عسر شدشة تحتو من البات نموت زي بتصح ناموت زي بالصحاتيات هالو ناموت زي بالصحاتيات هالو زي انسن تاي اين ايتي أوه ناموت زي بالصحاتيات ويناموت زي بالصحاتيات زبلندي أبونا أبيك اشتسفهم تمولس لنا نتحتنا ببقاش تسفهم أساقري الله أبونا نابهم أبقاش تسفهم بحلف حجاب زي زين عناسي كم يكن قال نخيل زي ما قرتي مكاتا قالي لهم ناخبنا يمنا ببقاش تسفهم قالي هو تسمع لنا هو تحتنا thank you أبونا ناباهم يبنا ناباهم يبنا هو بحسر بزبلت انت مثلك مثلا اموت زي بالصحن اموت زي بالصحن حاتيات مزبل فتي اموت حاتيات كلنا حاتيات مهنا خنأمنا لنا حاتيات مهنا تأمينا إن ما بقني كريستوس نقرب حاتياتنا خقدفلنا أجنتي أتاي بين الله حاتيات نحنا قل السوق قدف كم زخن
بو هيوت كم نركب جن أميننا لنا جز حجي أمو زي بصحة يعطينا لنا بتوم أملاخنت كريستوس نأملاخنت منفس قدوس إذا حادو جن إزي كحد قال لهم أي كأنني مهنيت نامو زي بصحة زي هيوت كره بيقولني مهنيت نتي هيوت زي قريس أمو خاب هيوت أم مالتي حتى يقولنا أقوى قبل انتهنا نتي حاتيات مس قبرنا جن نتي هيوت كير زخل نتي حاتيات كرحق زخل كاب هيوتنا أي وصلنا نو نخيد لنا حسبنا مليس كان بلو مالك لذي نتي كعرض زخل تأميننا لنا نتي كعرض زخل انت داخل كيا جن موتيا مو زخا أبتنا إبراهيم كم ذا أخي هذا ما ولا يتم نتي نزت عموم لعل خبروا اليوم زنبروا ما مليشهم زخا حدو زودوا خبت خبرتي نكرسوس داقم يمسق يلمو داقم يمسق يلمو سلذي نزخ خحدو خلو ناي كالاي ناي من الصح تجزيه يبلو من حجي تا صقم تخون زلا معان تا اب ايمان ناي منفس قدوس اب ايمان ناي كريستوس حجون بكريستوس الذي امين اكون ابتا وانجيل يوحنس معرف 3 تايد بلنا بحدو ودن تزي امينو نتم زي امنو درو تفريدوهم والحالتي ززارب يلا حجتي فردي ابدي وانجيل ماتيوس 25 زرعنا تفرد من يجوهاب زلو نتم امنت نبلنا قل هو ناي امنات فرخ يقبرنا دص انا حناي ناي امنات فرخ اماني تخوينكا اتي زدحان كالو سناي تكبار نختقبري تادحنات بطراي اتوهيباتك فبطراي اتوهيباتك قل كتفري الله سناي قبري قبر املاخ سرح املاخ كسرح الله اتوهيباتك نزيات زي قرت الله شعو ابصقا ما يتقوم امي يبلع خنن امي يستخنن تاسير يبصح خنن زبل زين زدحان كالو مهنياتو كون زي مهنياتو نتن اب حنت اكل كم ناي كريستوس ذرسا اكلات ناي سبنتنا نحنا دما مرعات او اكلات ناي كريستوس زغنا يمانيت ايدي نصقاميت ايدي انت زي حجزا تا زي اخذ ندد كلا ويتسا خلا الحر زي ردياتا كم مالتي حجي اندحر ابزي زي اللي ناخينا جن فردي دحراي زي بلعهم زي يستخم زي بصحهم نبل زي امنتهم امنت تبايلو فرقن زي فرناي بحاده قويتا زي امنو جن درو زيهم نتي ناي حد موت زبصح بنقلتو او خلو الحانتي من قد مخنيات زي بلهم قال كتزاربوا لهم زي تخيل مالتي لهم خا انتل كل لهم كمو لمكو بحاده ود املاخ زي امنو معاتا شحات يمزلو اتي بحاده بمنفس قدوس مهلاو زي امنو معاتا شحات يمزلو اتي امود زي بصحاتيات ግን كلنا معالتاو هيوتنا نسيو እንዳይና እንደበልና ንጽሊ ከም ምሕረት ካድ አምር ከም ግብርና ይሁን ሁሉ ጊዜ ሕጸበና እናበልና ካል ነበር ማለት ተቀበሉላ በአሽያ በመርገታ ቃል ህይወት ይስማዕልና ቦና ጽቡቅ ተመልሲዩ ቃል ህይወት ይስማዕልና ከምቲ ቦና ዝበልዎ ከም ቦታቱና ቀሚጦሞ ዘለው እቲ ናብ ንስሓ ዘይቀረብናዮ ሓጢያት ናብ ንስሓ ዘይቀረበ ሓጢያት እዚ ትቐንዲ ነቲ ዝኣመናሉ ነቲ ዝተረዳእናዮስ ናብ ብንስሓ ተቕሪብናዮ ግን ዘይሕደግ ሓጢያት ከም ዘየሎ ይትቃል ኣምላኽ ዝነግረና ስለ ቃላቱ እግዚአብሔር ዝተመስገነ ይኹን ምስ ግዜና ክንከይድ ኣቦና ብመላእከ ሰላም ቃለ ምዕዳን ገይሮም ብጸሎት ከዓጽውልና ነቦና ናብ ኣውደ ምህረት ብኽብሪ ይዕድም ቴንክ ዩ አባታትና በሪሃትልኝ ቃል ህይወት ይስማዕልና راي كلهم كما يوعلكم كما يمسكم أبونا أبو استسفم ومن أبونا أبي مرقيتاك على هيوت اسمع لنا كلهم دما نزتوابكم كتنببا زمسهم مزموروين دزمركي حفتنا زماري ملاختي يسمع لنا كلهم دما زمن أقلقلتكم يبارخ دحان اتا جزيانا أخيلاء اتي زبحلوين تبهيلئيو نتي نمهارو نتي ننببو زرلنا بردئت كون نخلنا
ኣምላኽ ይሕግዘና እዚ መፅሓፍ ባሕሪ እዩ ቀዲሕኻ ዝውዳእ መፅሓፍ ኣይኮነን ኦሪትን ሓድሽን ሓቂፉ ዘሎ እሞ ብዝተቐለና መጠን ወይ ቅድሚ ነቲ ምዕራፍ ምምሃርና ክንሪኦ ወይ ድማ ከምዚ ሕጂ ምስ ተምሃርና ድማ ዳግማይ ተመሊስና ከነንብቦ ክንደግሞ ድማ ሓደራ መካትዕ ዘይኮነ እንታይ ደኣ መፍለጢ ንዓና ፈሊጥና ድማ ኣብ እምነት መፅኒዕና ኣብ እምነት ፀኒዕና ድማ ከምቲ ክበሃለና ፀንሐ ናብ ኣምላኽ ዘብፅሓና ምእንቲ ክኸውን እቲ እንመሃሮ ዘለና ኣብ ልብና ክሓድር እግዚኣብሔር ኣምላኽና ንኩልና ይሕግዘና ኣብታ ናይ መወዳእታ ሓፍትና ሂወት ደምፃታ ክልቲኦም ኣቦታት ብፅቡቅ ገይሮም መሊሶማ እዮም ምክንያቱ እግዚኣብሔር ሕያዋይ ኣምላኽ እዩ ግን ነቲ ሕያውነቱ እንተተጠቐምናሉ እዩ ማለት እዩ ሕያዋይ ኢልና እቲ ሕያዋይ ዝእዝዘና እቲ ሕያዋይ ዝብለና እንተ ደኣ ጌርና ንዕኡ ኣሚንና ዝገበርናዮ ሓጢኣት ኩሉ ናብኡ ድማ እንተ ኣቕሪብናዮ ድማኒ ኣምላኽ መሓሪ ኣምላኽ ይቕረ በሃሊ ኣምላኽ እዩ ኣብ ትንቢት ኢሳያስ ምዕራፍ 1 ቁፅሪ 18 ሲ ሽዑ ምፅ እሞ ንሓድሕና ንማጎት ይብል እግዚኣብሔር ሓጢኣትኩም ከም ጅሑ እኳ እንተቅሐ ከም በረድ ክፅዕዱ ከም ዝዋውዕ እኳ እንተቅሐ ከም ፃዕዳ ፀምሪ ድማ ክኸውን እዩ ግን ናበይ እንተቕሪብናዮ እዩ ምስ መን ተተዛሪብናሉ እዩ ንመን ተሓቲትናሉ እዩ ንዑ ንሓድሕድና ንማጎት ሓጢኣትኩም ከም ጁኽ ከም ዝዋውዕ እንተቅሐ ከም ፃዕዳ በረድን ከም ፃዕዳ ፀምርን ድማ ትኸውን እዩ እሞ እግዚኣብሔር ኣምላኽና ስለኩሉ ምስጋና ብፅሓዮ ኣቦና ኣቦ ተስፎም ምናልባት ኣብ መፅሓፍ ኣብ ጥቓኻ ተልያ እያ ፀልዩ እታ መሰበቁ በእንተ ሰላም ተብፅሓልና ፅቡቅ ልእትረፈ እግዚኣብሔር ክብርን ምስጋና ንዑ ይኹን ኩለና ንፀሎት ሓንሳብ ሓፍ ንበል وش سمعنا لها؟ بسم الله بولد من فضل هذا أملاك كم بحدش كل من الحزب جابر أبو قيدا عمد حناني التوسوس من سلام إذا حنتن لعلو كل دخولة كبس بيتا كريستيان نلمنا لنا عبد الحزب مؤمنان بزح سلام كهب نقول سلام سلطان زلوك جابر أملاكنا اللي من أنت سلام ونقول تعدد جابر نلمنا كان مال دكانا لنا ونقول سلام هابنا كل كان أخامو أجابير أترينا تجاونا في سلنا زي كان نفلتو بعد أملاخ يبنان قدسم كا نسمن وعنا لنا أبسمات ذل خان السخا سلام كا قبل علي نفسه كفنا أحدر أبز على مزن من بارنا ون بسلام حلو
نمرحت هاجرن ممحادرتن سلام كهبهم فرحت سنكا مستوعبتان ملعيوم أمتاونان متعانان نزلوا قربابتناون بسلام حلوهم بهدوء بقنعن هيوت كنبرن بكل سناي أملخو دما نعخان እግዚአብሔር بمفرح بحياونت كنركب بكريستوس المسؤول مش منفس قدس مسكانا طلعت مزلا كلام كل ساعه انزل على معلم امين ቅዱስ እግዚአብሔር አምላኽና ስለ ኩሉ ተመስገን ስለዛ መዓልቲ እዚኣን ዛ ሰዓት እዚኣን ስለዚ ጉባኤ እዝን እና ድማ ኣምላኽና ኣብ ዕድሜና ዛ መዓልቲ እዚኣን ዛ ሰዓት እዚኣን ሂብካ ኣብዚ ጉባኤ እዚ ድማ ክንሳተፍ ስለ ዘፍቀድካልና ክብርን ምስጋናን ንዓኻ ይኹን እዚ ጉባኤ ድማ እግዚኣብሔር ኣምላኽና ድሌት ስጋና ሓሳብ ስጋና ምድራዊ ድሌትና ቀቲሉ ናብ ሰማይ ዘጠምተና ፍቃድካ ዘፈጽመና ኣብ ጉባኤ ቅዱሳን ድማ ኣብ ሰማይ ሓደ ዝገብረና ጉባኤ ግበረልና ኩሉ እንመሃሮ ዘለና ኣምላኽና ንድሕነት ነፍስና ክኸውን ንስኻ ርድኣና ሰማዕቲ ጥራሕ ደይኮንና ሰሚዕና ተግበርቲ ጌርና ድማ ፀደቕቲ ክንከውን ንስኻ ሓግዘና ንዓለም ሰላም እዛ ዘለና የሃገር ሰላም ሃገርና ንህዝብናን ጎራብትናን መንጎና ሰላም ሃበና ብኩሉ ብሃገርናን ብጎራብትናን ዘፍርሐናን ዘስጋአናን ዘሎ ዘንፀላሉ ዘሎ ወረውግእ ድማ ኣምላኽና ንስኻ ቁሩር ይኣክል በለና ሰላም ሃበና ምሕረትካ ውርደልና ምሕረትካ እምበር ከም በደልና ይትኺደና ብኩሉ ወገን ዘለዎ ኣምላኽና ሰበስልጣን ናብ ሰላም ናብ ፍቅሪ ናብ ፅቡቅ ጉርብትና ክሓስቡ ንስኻ ንልቦም ቀይረልና ቅዱስ እግዚኣብሔር ኣምላኽና እዚ ኩሉ ብዓለምና ንሪኦ ዘለና ዝተፈላለየ ሓደጋን ጥፍኣትን ሞትን ጭንቅን መከራን ድማ ንስኻ ኣርሑ ኣብ ሕማም ዘለው ኣስማቶም ንስኻ ትፈልጦም ኢኻ እሞ ኩሎም ብዓይኒ ምሕረትካ ጠምተልና ብሓዘን ዘለው ፃናናዕልና ዝዓረፉ መንግስትካ ውርሰልና ጠምዮም ፀሚኦም ዘለው ንስዓልና ስጋ ብነብሲ ተኣስሩ ፍትሓልና ፋሕ ዝበሉ ድማ ኣክበልና ኩሎም ወሊድና ንዕብዮም ዘለና ባርኸልና ንዓኻ ዝኾኑ ግበረልና ኩሉ ዝወለደ ይሕጉሰልና ኣብ ወፍሪ ዘለው ድሓን የእትወልና ኣብ መገሻ ዘለው ድማ ድሓን መለሰልና እዚ ፆም እዚ ድማ ኣምላኽና ንስኻ ትሪኦ ንስኻ ትቕበሎ ፆምን ፀሎትን ሱባእየን ግበረልና ሰላም ጀሚርካ ሰላም ኣፈፅመና ካብ ልምዲ ወፂና ብእምነት ተመሊእና ብመንፈስካ ተመሪሕና ክንፀመሞ እስኻ ትውለደሉ ልቢ ዘዳሉ ፆም ግበረልና ትነኽብሮ ልደትና ድማ ኣምላኽና ብድሓነ ሰላም ኣብፅሓና ሰላም ኣውዒልካ እናእኻ ነመስክነካ ሰላም ድማ ሕድረና እዚ ዕለት እዚ እዲኻ ቅድስቲ ድንግል ማርያም ኪዳን ምሕረት ዝኣተኻላ ኢኻ እሞ ኪዳን ኩሎም ቅዱሳንካ ዝኣተኻዮ ዘኪርካ ንዓና ድማ ኣምላኽና መሓረና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ዕለት እንጌራና ሎም ሃበና እና ንዝበደሉና በደሎም ከም ዝሓደግናሎም በደልና ንዑሳና እንደገልና ክፋድሕነና እምበር ፈተና ይትእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ወእግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልናኸ ድንግል ኢኺ ስጋኹ እውን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ እስኺ ካብ ኣንስቲ ብርክቲ ኢኺ በከርስኹም ብርኽ እዩ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስህቲ ደስ ይበልኪ ኃጢአትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ተሃወይ ስረ እግዚእና ኣምላክና ወዳና ኢየሱስ ክርስቶስ ከኒቀ ካናት ሰረይ ኃጢአት ደምሳሲ ኣበሳ ወልዱ ለብሩ ከሳቴ ብርሃን አንቱም አብየ ቀናት ወይ ዲያቆናት ሮን ሳርጎ ጻናት በበስምኩም ኩንፍታኑን ጻነ ይረሰንስ ብሎን ሰማያት ዚዮ መሐረነ ክርስቶስ መልዓ 12 ዚዮ መሐረነ ክርስቶስ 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 ጸጎና በቀሲስ በጸሎትከ ቅድስት تعالى في معكم مزمع لكم بافن منفس قدوس كما سر حتى تفتحكم فانت اجزتنا مريم محرنا كرسوس نبل عصر لكنا مريم عرم كرسوس فانت اجزتنا مريم كرسوس فانت اجزتنا مريم كرسوس
بنتك زماريا ማርያም بنتك زماريا مكسوس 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 بنتك زماريا مارن كريستوس ጸጋ ጎይታና ኢየሱስ ክርስቶስን ወደ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይና ኣብ ልዕሊ ኩልኹምን ኣብ ልዕሊ ኣብዘ ዘሎናዮ ቦታን ቅፅፍን ድርብን ኮይኑ ይውረድ ክብርን ምስጋናን ንኣምላኽ ይኩን ኩልኹም ግዜኹም ይባርኽ ኣገልግሎትኩም ይባርኽ ብሩኽ ለይቲ ግበረልና ሰላም ሕደሩ ሰላም ብሩኽ ለይቲ ዝሓደሩ ደሩ ተኪም ኣቦታትና ኩልኹም ፅቡቅ ተማሂርና ሰላም ይራኽበና ለዝነበረና ናይ ትምህርቲ ጊዜ እግዚአብሔር ዝተመስገነ ይኹን ቃለ ህይወት የስማዕልና ብሩኽ ለይቲ አሜን አሜን ኩልኹም ህዝበ እግዚአብሔር ነዚ ቅድስት ቤተክርስቲያን ትህቦ ኣገልግሎት ብጥብኣትን ብኣንቃዕድዎን ክትከታተልዎ ዘምሰኹም እቲ ብሕቡእ ዝርኢ እግዚአብሔር ሴተ ጻድቃን ኣስበተ ህታን ይኽፈልኩም ትብል ቅድስት ቤተክርስቲያን ከምቲ ክሳብ ዝሰዓት እዚ ብምሕረቱ ዓቂቡ ኣብዚ ቅዱስ ጉባኤ ክንሳተፍ ዝፈቐደልናን ዝረዳእናን ንዝመፅእ ጉባኤና ከዓ ብድሓነ ሰላም ዓቂቡ ብከምዚ ክንጋባእ ናይ እግዚኣብሔር ቅዱስ ፈቃድ ይኹን ሰላም ለይቲ ብሰላም ይራኽበና